إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، فصلاة ربي وتسليماته عليه وعلى آله وصحبه ومن استن بسنته واقتفى أثره إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ዝኸበርኩም ኣሕዋት፣ السلام عليكم ورحمة الله وبركاته. ሎሚ إن شاء الله تعالى ሱረቱ ሉቅማን ካብ ኣያ መበል 16 ክንጅምር ኢና إن شاء الله تعالى. أعوذ بالله من الشيطان الرجيم. يا بني إنها إن تك مثقال حبة من خردل فتكن في صخرة أو في السماوات أو في الأرض يأت بها الله، إن الله لطيف خبير. يا بني أقم الصلاة وأمر بالمعروف وانه عن المنكر واصبر على ما أصابك، إن ذلك من عزم الأمور. ولا تصعر خدك للناس ولا تمش في الأرض مرحا، إن الله لا يحب كل مختال فخور. واقصد في مشيك واغضض من صوتك، إن أنكر الأصوات لصوت الحمير. ألم تروا أن الله سخر لكم ما في السماوات وما في الأرض وأسبغ عليكم نعمه ظاهرة وباطنة، ومن الناس من يجادل في الله بغير علم ولا هدى ولا كتاب منير. وإذا قيل لهم اتبعوا ما أنزل الله قالوا بل نتبع ما وجدنا عليه آباءنا، أولو كان الشيطان يدعوهم إلى عذاب السعير. ومن يسلم وجهه إلى الله وهو محسن فقد استمسك بالعروة الوثقى، وإلى الله عاقبة الأمور. ومن كفر فلا يحزنك كفره، إلينا مرجعهم فننبئهم بما عملوا إن الله عليم بذات الصدور. نمتعهم قليلا ثم نضطرهم إلى عذاب غليظ. ኢንሻኣላህ ተዓላ ሎሚ ዘን ዝቐርኣናየን ኣያታት ኢንሻኣላህ ተዓላ ንዐአን ክፍስርን ክንትንትንን ኢና። ኣላህ ስብሓነሁ ወተዓላ ብደገፉን ሓገዙን ምሳና ክኸውን ደጊምና ደጋጊምና ዱዓና ናብ ጎይታ ናብ ኣላህ ስብሓነሁ ወተዓላ ነቕርብ። እነሀ እቲ ለበዋታት ሉቅማን ዓለይሂ ሰላም ንወዱ ዝህቦ ዝነበረ ለበዋታት ኣብኡ እናቐጸልና ኢና ንኸይድ ዘለና። ኣብቲ ዝሓለፈ ኣያታት እውን ሉቅማን ንወዱ ለበዋ ክህቦ እንከሎ ምስ ኣላህ ስብሓነሁ ወተዓላ ሽርካ ንኸይገብር እዚ ዓቢ ገበንን ዓቢ ዓመፅን ከም ምዃኑ ገሊፁ፣ ከምኡ እውን ናይ ወለዲ ክብረት ክሕሉ ከም ዘለዎ ንወለዱ ንክልቲኦም ኣቦኡ ይኹን ኣዲኡ፣ ከምኡ እውን እዚ ናይ ወለድኻ ምኽባርን ንዕኦም ምስማዕን እውን እዚ ክበሃል እንከሎ እዚ ነገር እዚ ደረት ከም ዘለዎ ገደብ ከም ዘለዎ እውን ኣላህ ስብሓነሁ ወተዓላ ገሊጹልና ማለት እዩ። እሱ ኸኣ እዞም ወለድኻ እዚኦም ንዕኦም ክትሰምዕን ንዕኦም ክትምእዘዝን ክበሃል እንከሎ እቲ ትእዛዝ ናቶም ምስ ናይ ኣላህ ስብሓነሁ ወተዓላ ዝገራጮ እንተ ደኣ ኮይኑ ቀዳምነት ነቲ ናይ ጎይታ ናይ ኣላህ ስብሓነሁ ወተዓላ ኢኻ ክትህብ ዘለካ ማለት እዩ። እዚ ክበሃል እንከሎ ግን ወላ እውን ኣብቲ ናይ ዲን ፍልልይ እንተ ደኣ ኣሎ ኮይኑ ኣብ መንጎኻን ኣብ መንጎቶም ወለድኻን ኣብ ኣዱንያ ምስኦም ብሰላም ንኽትነብር፣ ምስኦም ተሰማሚዕካ ንኽትከይድ እዚ ኣድላዪ ከም ምዃኑ ኣላህ ስብሓነሁ ወተዓላ ክብረቶም ክትሕልወሎም ከም ዘለካ፣ ወላ እውን እሶም ክሓቱ ኮይኖም ንስኻ በዓል ኢማን ኩን ደኣ እምበር እቲ መሰል ናይ ወለዲ ክትሕልወሎም ኣለካ ማለት እዩ። እዚኦም ክሓቱ እዮም፣ ኩፋር እዮም፣ ወለደይ ኣይሁዳውያን እዮም ኢልካ እቲ ኣላህ ስብሓነሁ ወተዓላ ዝሃቦም መሰል ክትክልክሎምን ክትከልኦምን የብልካን። ኣብ ርእሲኡ እውን እነሀ ኣብዚ ኣያታት እዚ እውን ኣላህ ስብሓነሁ ወተዓላ እቲ ለበዋታት ናይ ሉቅማን ዓለይሂ ሰላም ኣብኡ እውን እናቐጸለ ይኸይድ ኣሎ ማለት እዩ። እነሀ ኣብዚ ኣያ እዚኣ ያ ቡነያ ይብሎ ማለት እዩ። ኣንታ ወደይ፣ ክመኽረካ እደሊ እውን፣ እሱ ኸኣ ዝኾነ ይኹን ነገር፣ ያ ቡነያ ኢን ተኩ ሚስቃለ ሓበትን ሚን ኸርደልን ፈተኩን ፊ ሰኽረትን ኣው ፊ ሰማዋት ኣው ፊ ልኣርዲ የእቲ ቢሃ ላህ ኢነ ላሃ ለጢፉን ኸቢር። ኣንታ ወደይ፣ ዝኾነ ይኹን ነገር፣ ወላ እውን ደቂቕ ነገር ይኹን፣ ዝኾነ ይኹን ተግባር፣ ሕማቕ ነገር እንተ ደኣ ጌርካ፣ ንሰብ እንተ ደኣ ዓሚጽካ፣ እንተ ደኣ ገበን ፈጺምካ፣ እዛ ገበን እዚኣ ወላ እውን ትንኣስ፣ ወላ እውን ትድቀቕ፣ ኣብ ዝኾነ ይኹን ተሓቢእካ ወላ እውን እንተ ደኣ ጌርካያ፣ ኣላህ ስብሓነሁ ወተዓላ እዛ ደቃቕ ነገር ወላ እውን ክንዲ ኣድሪ ትኹን ኣበይ ከም ዘላ ኣላህ ስብሓነሁ ወተዓላ ይፈልጣ እዩ። ኣብ የውም ኣልቅያማ እውን ኩሉ ኣኪቡልካ ክጸንሕ እዩ፣ ከምጽኦ እዩ ማለት እዩ። ወኢን ተኩ ሚስቃለ ሓበትን ኸርደል፣ ያኒ ወላ እውን ክንዲ ኣድሪ ትኹን ኣላህ ስብሓነሁ ወተዓላ ካብኡ ዝሕባእ ነገር ስለ ዘየለ በቲ ደቂቕ ነገር ገይሩ የረድኣና ኣሎ ማለት እዩ። ፈየውም ኣልቅያማ ኣብቲ ኩሉ ገበናት ወዲ ሰብ ዝምዘነሉን ሰናይ ዝገበሮ እውን ዝምዘነሉን ክልቲኡ ተመዚኑ እውን ኣየናይ ከም ዝኸብድ ዝረኣየሉ እዋን ኣላህ ስብሓነሁ ወተዓላ ኣብዚ መዓልቲ እዚ ከምጽኣ እዩ ማለት እዩ። ዝሕባእ ነገር የለን። እዚኣ እንታይ እያ? ደይ ንእሽተይ እያ፣ እዚኣ ደይ ንእሽተይ ዘንቢ እያ፣ እንታይ ኣለዋ? እዚአን ደይ ውሑዳት ገንዘብ እየን፣ እንታይ ኣለወን ኢልካ ዘይገንዘብካ ዘይማልካ ብዘይግቡእ ክትወስድ የብልካን። ላእኑ ሓደ ሓደ ግዜ እስኻ ምናልባሽ ንእሽተይ ነገር ጌርካ ትወስዳ፣ ላኪን ኣብ ቅድሚ ኣላህ ስብሓነሁ ወተዓላ ዓባይ ትኸውን። ንዓኻ 10 ቅርሺ፣ 100 ቅርሺ ውሑዳት ኮይነን ዝሰምዓኻ ይኹና ደኣ እምበር፣ ግን ኣብ ቅድሚ ኣላህ ስብሓነሁ ወተዓላ ብባጥል ብዝኮንቱ ትወስደን ስለ ዘለኻ እንታይ እየን ዝኾና ማለት እዩ? እዚአን ዓቢ ነገር እየን ዝቑጸራ። ወላ ተእኩሉ ኣምዋለኩም በይነኩም ቢልባጢል። ወይ እውን ትወስደሉ ዘለኻ እውን ንዕኡ ዓባይ ነገር ትኸውን። እታ 10 ቅርሺ፣ እታ 100 ቅርሺ ትብላ ዘለኻ ንዕኡ ዓባይ ትኸውን፣ ንዓኻ ወላ እውን ቀላል ኮይና ትሰምዓካ ደኣ እምበር፣ እሞ እዚ ሰብ እዚ ተዓሚጹ ስለ ዘሎ ዱዓ እውን እንተ ደኣ ገይሩ ዱዓ እውን ክበጽሕ እዩ ማለት እዩ። ዝኾነ ይኹን ክትጥንቀቕ ኣለካ። የቁል ላህ ስብሓነ ወተዓላ ኣብ ሱረት ኣልኣንብያ፣ ወነضዑ ልመዋዚነ ልቅስጥ። ልመዋዚን እቲ ሚዛናት ማለት እዩ። ልቅስጥ ማለት العدل፣ ፍትሒ ዘለዎ ማለት እዩ። ونضع الموازين القسط ليوم القيامة فلا تظلم نفس شيئا وإن كان مثقال حبة من خردل أتينا بها وكفى بنا حاسبين። يوم القيامة እንሀልካ ደኣሲ ኣላህ ስብሓነ ወተዓላ ነቲ ሚዛን ከቕርቦ እዩ ኩሉ። እዚ ሚዛን እዚ ድማ ነዚ ይዕምፅ፣ ነዚ ይዕምፅ። መዋዚን ቅስጥ፣ ፍትሒ ዘለዎ ሚዛን ማለት እዩ። ኣብ ዮም ልቅያማ ፈላ ቱዝለሙ ነፍሱን ሸይኣ፣ ትዕመፅ ነፍሲ የላን፣ ዝዕመፅ ወዲ ሰብ የለን። ኩሉ ንናቱ ክወስድ እዩ ማለት እዩ። ትንኣስ ትዕበ እታ ገበን ክትፀንሓካ እያ። ንእሽተይ ኢልካ ሱቕ ኢልካ ክትሓልፋ ሸለል ክትብላ የብልካን። እቲ ዘንቢ ኩሉ ግዜ እቲ ወዲ ሰብ የስተናእሶ እዩ። እንታይ ኣለዋ እዚኣ፣ ደይ ንእሽተያ፣ ደይ ደሓንያ፣ ደሓን እናበለ እቲ ዘንቢ ንገዛእ ርእሱ እውን ተኣኻኺቡ፣ ተኣኻኺቡ ጽባሕ ንግሆ ንእሽተይ ድርቃምያ፣ ድርቃምያ እናበልካ ብድርቃም እንዲ ኩሉ ግዜ እቲ ጉዳይ ዝዓቢ። ስለዚ ንእሽተይ እናበልና እንሓስቦ ንጠንቀቕ ኢና ማለት እዩ። فمن يعمل مثقال ذرة خيرا يره። في سورة الزلزلة، فمن يعمل مثقال ذرة خيرا يره ومن يعمل مثقال ذرة شرا يره። ኢዘን ኩሉ ተኣኪቡ ክጸንሓና ማለት እዩ። እቲ ሰናይ ይኹን እቲ እከይ ዝፈጸምናዮ ይንኣስ ይዕበ ይድቀቕ ይፍረ ኣላህ ስብሓነሁ ወተዓላ ኩሉ ኣኪቡልና ክጸንሕ ማለት እዩ። እዚ ነገር እዚ እውን ኣላህ ስብሓነሁ ወተዓላ وإن كان مثقال حبة من خردل وإن كان في صخرة፣ ወላ እውን እዚ ሕጂ እንታይ እዩ ዘርእየና ዘሎ ኣላህ ስብሓነሁ ወተዓላ ፈጺሙ ካብኡ ዝሕባእ ነገር ከም ዘየለ፣ ወላ እውን እዚ ነገር እዚ ተሓቢእካ ግበሮ ኣብ ጸልማት ቦታ፣ ኣብ ሰብ ዘይርእየሉ ቦታ፣ وإن كان እዚ ነገር እዚ ኣብ እምኒ ተሓቢኡ፣ ኣብ ውሽጢ እማን ተሓቢኡ እንተ ደኣ ኣሎ ኮይኑ፣ ኣላህ ስብሓነሁ ወተዓላ ካብኡ ዝሕባእ ነገር የለን። ካባኻ እዩ ዝሕባእ ደኣ እምበር፣ ካብ ጎይታ፣ ካብቲ ፈጣሪ ዝሕባእ ነገር የለን። ኣብዚ ምሉእ ሰማያትን መሬትን ምልኪ ናይ ኣላህ ስብሓነሁ ወተዓላ ስለ ዝኾነ፣ እሞ ኣብ ምልኪ ኣላህ ስብሓነሁ ወተዓላ ዝግበር፣ ኣብ ዋኒን ኣላህ ስብሓነሁ ወተዓላ ዝግበር ኩሉ ኣላህ ስብሓነሁ ወተዓላ ይፈልጦ እዩ። فلا تخفى عليه خافية። ካብ ኣላህ ስብሓነሁ ወተዓላ እውን ተሓቢኡ ኢልካ ዝሕባእ ነገር እውን የለን። لذلك ኣላህ ስብሓነሁ ወተዓላ ነዛ ኣያ እዚኣ ብምንታይ ፈጺማ፣ ብምንታይ ደምዲምዋ? إن الله لطيف خبير። ወለጢፍ ክበሃል እንከሎ ኸዓ እቲ ፍልጠት ናቱ ኣብ ኩሉ ነገር ዝበጽሕ ማለት እዩ። ኩሉ ነገር ክፈልጥ ዝኽእል። أي لطف العلم، أي الله سبحانه وتعالى لطيف العلم። እቲ ናቱ ፍልጠት ኣብ ደቂቕ ቦታ፣ ኣብ ዝኾነ ይኹን ነገራት ኣላህ ስብሓነሁ ወተዓላ ዘይሕብኦ ማለት እዩ። فالله سبحانه وتعالى لا تخفى عليه الأشياء። ኩሉ ነገር ወላ እውን ይድቀቕ፣ ወላ እውን ፈጺሙ ንዓኻ ዘይረአ ይኹን፣ ግን ኣላህ ስብሓነሁ ወተዓላ ይፈልጦ እዩ። فيعلم دبيب النمل في الليلة الظلماء في الصخرة الصماء። ኣላህ ስብሓነሁ ወተዓላ ወላ እውን እዛ ጻጸ ትንቀሳቐስ ከላ ኣብ ጸላም ናይ ለይቲ፣ ኣብቲ ጸሊም ዝኾነ እምኒ እውን ኣብኡ እንተ ክትንቀሳቐስ ከላ ከመይ ገይራ ትንቀሳቐስ ከም ዘላ ኣላህ ስብሓነሁ ወተዓላ ይፈልጣ እዩ ማለት እዩ። ወላ እውን ኣብቲ ውሽጢ እምኒ እንተ ደኣ ፍጡር ኣሎ ኮይኑ እንታይ ይገብር ከም ዘሎ ካብ ኣላህ ስብሓነሁ ወተዓላ ዝሕባእ ነገር ስለ ዘየለ፣ فالله سبحانه وتعالى عليم። በዚ ነገር እዚ፣ ነዚ ነገር እዚ ኣጸቢቑ ኣላህ ስብሓነሁ ወተዓላ ኣዝዩ ይፈልጦ እዩ። እሞ ንዓና ሕጂ እንታይ እዚ ንዓና ዝወሃበና ዘሎ እዚ መጠንቀቕታ እዚ? ተጠንቀቕ፣ ዝኾነ ይኹን ትገብሮስ ነፍስኻ ክትቆጻጸር ኣለካ። ኣላህ ስብሓነሁ ወተዓላ ይርእየካ እዩ፣ ይቆጻጸረካ እዩ ዘሎ። ኩሉ ትገብሮ ዘለኻ ኣላህ ስብሓነሁ ወተዓላ ካብኡ ዝሕባእ ኣይኮነን። ኣላህ ስብሓነሁ ወተዓላ እውን لا تخفى عليه خافية ولا ينسى شيء። ቀዳማይ ነገር ካብ ኣላህ ስብሓነሁ ወተዓላ ዝሕባእ ነገር የለን። ኣላህ ስብሓነሁ ወተዓላ እውን ዝገበርካዮ ፈጺሙ ጽባሕ ንግሆ ኣይክርስዖን እዩ። لأن الله سبحانه وتعالى هو العليم። فإذن እዚ መጠንቀቕታ ዝወሃቦ ዘሎ ንወዲ ሉቕማን፣ ሉቕማን ንወዱ ዝቦ ዘሎ ንኹላህና እውን ከም ኣብነት እዩ ዝወሃበና ዘሎ ማለት እዩ። መጠንቀቕታ እዩ ንኹላህና እውን። ንሕና ንነብስና ኣጠንቂቕና ነቶም ደቅና እውን ከምዚ ዝኣመሰለ ለበዋታት እውን ከነመሓላልፈሎም ኣለና። እዚ ነገር እዚ እንተ ደኣ ተሰቒሩካ ማለት እዩ፣ ኣላህ ስብሓነሁ ወተዓላ ኩሉ ትገብሮ ነገራት ይፈልጦ ከም ምዃኑ፣ ይጽብጽበልካ ከም ዘሎ፣ ክእክበልካ ከም ዘሎ፣ የዋህልለልካ ከም ዘሎ ፈሊጥካ፣ እሞ እዚ ጉዳይ እዚ ጽባሕ ንግሆ ተኣኪቡ ክጸንሓካ እዩ እሞ፣ ኣብ ቅድሜኻ ሽዑ እውን ምስ መጻእካ ኣብቲ ግዜ ጸብጻብ ኣብቲ ቅድሜኻ ክትረኽቦ ከም ምዃንካ እንተ ደኣ ትፈልጥ ኮይንካ፣ ኣብ ኣዱንያ ከለኻ ሽዑ እንታይ ክትገብር ኢኻ? ክትጥንቀቕ ኢኻ ማለት እዩ። ኣብዚ ገበናት እዚ፣ ኣብዚ ጌጋታት እዚ እውን ኣይክትወድቕን ኢኻ። ፍርሃት ረቢ ኩሉ ግዜ ኣብ ልብኻ ህሉው ክኸውን እዩ። لأنك تعلم أن الله سبحانه وتعالى يعلم كل شيء، يعلم وإن كان مثقال حبة من خردل في السماوات ولا في الأرض። ኣብ ዝኾነ ይኹን ቦታ፣ ኣብ ዝኾነ ይኹን ሸነኽ፣ ኣብ ዝኾነ ይኹን ዘበን ዝፍጸም ነገር ኣላህ ስብሓነ ወተዓላ ይፈልጦ ስለ ዝኾነ፣ ካብኡ ዘይሕባእ ከም ምዃኑ፣ እዚ ዓይነት እምነት እንተ ደኣ ኣለካ ኮይኑ፣ ኩሉ ግዜ ፈራህ ረቢ ኮይንካ፣ ገባር ሰናይ ኮይንካ እውን ክትርከብ ኢኻ። እነሀ እውን ይቕጽል፣ ሉቕማን ንወዱ ለበዋታት ይህብ ኣሎ ማለት እዩ። እንታይ ይብሎ? يا بني أقم الصلاة። እዚ እውን ሓደ ካብቲ ብተግባር ዝግበር እቲ ዝዓበየ ዒባዳ፣ ወዲ ሰብ ክገብሮ ዝግባእ ርኡይ ዝኾነ ዒባዳ፣ ተግባራዊ ዒባዳ ናይ ሰላት ምፍጻም ስለ ዝኾነ፣ يا بني أقم الصلاة ኣብሎ ኣሎ ማለት እዩ። ነዛ ሰላት እዚኣ ኣቑማ ኢኻ ከም ግቡእ ፈርድታታ ኮይኑ፣ እቲ ሽሩጥ ናታ፣ ቅድመ ኩነት ናታ፣ እቲ ኣገባብ ናታ፣ ኩሉ እዋናታን ግዜኣን ሓሊኻ ከም ግቡእ ጌርካ ነዛ ሰላት እዚኣ ኣቑማ ኢኻ ኢሉ ይላበዎ ማለት እዩ። يا بني أقم الصلاة። እዚ እውን እንታይ የርእየና ማለት እዩ? እዚ ሰላት እዚ ንመጀመርያ ንዓና ኣይኮነን ተፈሪዱና ማለት እዩ። እንታይ ደኣ ኣብቲ ዝሓለፈ ኡማታት እውን ሰላት ከም ዝነበረ የርእየና ኣሎ ማለት እዩ። ምኽንያቱ እዛ ሰላት እዚኣ እታ ቀንዲ ርክብ ኣብ መንጎ ኣላህን ባሪኡን ዘሎ ርክብ ስለ ዝኾነት፣ ብኣ ምስ ጎይታ ምስ ኣላህ ስብሓነ ወተዓላ ዝራኸበላ፣ ንጎይትኡ ዝግባእ ዒባዳ፣ ዝግባእ ኣምልኾ ዝፍጽመላ ስለ ዝኾነት፣ ዓባይ ተግባር ከም ምዃና እውን እነሀ ተገዲሱ ሉቕማን ንወዱ ይላበዎ ኣሎ ማለት እዩ። يا بني أقم الصلاة وأمر بالمعروف وانه عن المنكر። ድሕሪ ሰላት እቲ ርክብ ኣብ መንጎኻን ኣብ መንጎ ጎይታን ዘሎ ማለት እዩ። ብድሕሪኡ ድማ ምንታይ ሓሊፉ ማለት እዩ? الأمر بالمعروف والنهي عن المنكر። እዚ እውን እቲ ርክብ ኣብ መንጎኻን ኣብ መንጎ ወዲ ሰብን ዘሎ ክኸውን ኣሎ ማለት እዩ። ንወዲ ሰብ እውን እንታይ ክትገብረሉ ኣለካ? ኣብ ጌጋ ክወድቕ እንተ ደኣ ርኢኻዮ፣ ኣብ ሙንከር ክፍጽም፣ ሕማቕ ነገር ክፍጽም እንከሎ እንታይ ትብል? እንታይ ገድሹኒ ባዕሉ ፈልጥ ትብል? ባዕሉ ደይ ረቢ ክሓስቦ እንታይ ገድሹኒ ይበሃል? እዚ ክበሃል የብሉን። إنما تأمر بالمعروف وتنهى عن المنكر። ሰናይ ነገር ክግደፍ እንተ ደኣ ርኢኻዮ፣ ነዚ ሰናይ ነገር እባ ግበሩ እናበልካ ንሰብ ትሕብር፣ ንሰብ ትመክር። ገበን ክፍጸም እንተ ደኣ ርኢኻዮ እውን ነዚ ገበን እዚ ገበን ከም ምዃኑ ትገልጽ፣ ገበን ኢልካ እውን ተጠንቅቕ። ነዚ ነገር እዚ እውን ኣይትግበሩ ኢልካ ሕጂ እንደገና እውን እንታይ ትገብር ማለት እዩ? ነቲ ህብረተሰብ እስኻ ትነብረሉ ዘለኻ ንዕኡ እውን ምስኡ ጽቡቕ ርክብ ኣለካ ማለት እዩ። እቲ ርክብካ ብረቢ ዝፈትዎ ዓይነት ርክብ ኮይኑ ማለት እዩ። ሰናዮም ትደሊ፣ ኸይሮም ትደሊ። ምኽንያቱ ኣብ ጌጋ ክወድቕ እንከሎ ካብ ጌጋ ክትሕልዎ እንከለኻ፣ ሰናይ ነገር ክገድፍ እንከሎ ናብ ሰናይ ነገር ክትሕብሮ እንከለኻ፣ እንታይ ኢኻ ትገብረሉ ዘለኻ ሕጂ ነዚ ሰብ እዚ? ጽቡቕ ዲኻ ትገብረሉ ዘለኻስ ወይስ ሕማቕ? ሃይ እኽዋና፣ ጽቡቕ ኢኻ ትገብረሉ ዘለኻ። ላኪን እሱ ኸ እንታይ ይርዳእ? ያኒ ኣልገሪብ ጠብዓን ሰብ እንተ ደኣ ሕማቕ ነገር ትገብር ኣለኻ፣ ሙንከር እንተ ደኣ ኢሉካ፣ ወይ ከኣ ጽቡቕ ነገር ገዲፍካ ከለኻ፣ እዚኣ ደኣ ስለምንታይ ገዲፍካ ክብለካ ከሎ፣ ንዓኻ እንታይ ገበ ኮይኑ ይስምዓካ ሕጂ? እዚ ሰብ እዚ እንታይ ደልዩኒ እዩ ኢኻ ትብል። ያኒ ተረድኦ ናይ ሰብ ሕጂ እንታይ ኮይኑ ማለት እዩ? ልክዕ ኸይርካ ከም ዘይደለየ ኮይኑ ትቕበሎ ማለት እዩ። መዓ ንሱ ንኸይር እዩ ዝሕብረካ ዘሎ፣ ናብ ሰናይ እዩ ዝሕብረካ ዘሎ። ላኪን ሸይጣን ኩሉ ግዜ ንወዲ ሰብ የታልሎ ማለት እዩ። እንታይ ገድሽዎ እዩ? እንታይ የእትይዎ እዩ? ኣነ ደይ ረቢ ክሓስበኒ እዩ? እንታይ ኣለካ? እንታይ ኣእተወካ? እናበለ ከም ጸላኢኡ ገይሩ ሕጂ ብዓይኒ ናይ ጸላኢ ይርእዮ ማለት እዩ። ኣብ ክንዲ ብዓይኒ ፈታዊ ገይሩ ዝቕበሎ፣ ብዓይኒ ጽልኢ ገይሩ ይቕበሎ ማለት እዩ። እዚ ኣብ ኩላህና ዘሎ ጌጋ ማለት እዩ፣ ክንጥንቀቐሉ ኣለና ማለት እዩ። ከምዚ ገይሩ ዝሓበረካ፣ ባረከላሁ ፊክ፣ ጀዛከላሁ ኸይር፣ ጽቡቕ ጌርካለይ፣ ናብ ጽቡቕ ኣዘኻኺርካኒ ኢልካ ክትቅበሎ ኣለካ። ወላ እውን ነቲ እሱ ዝበለካ ኣይትፈጽሞ፣ ላኪን እሱ ኸይር እዩ ዝብለካ ዘሎ እሞ፣ ንኸይር ዝሓበረካስ ኸይር ክትምልሰሉ ኣለካ ደኣ እምበር፣ ሕማቕ ዓይንን ሕማቕ ገጽን ክትህቦ የብልካን ማለት እዩ። فهنا وأمر بالمعروف وانه عن المنكر። ጠብዓ እዚ ክስእን እንከሎ እቲ ሕብረተሰብ እውን ንገዛእ ርእሱ እንታይ ይኸውን ማለት እዩ? እንታይ ገዲሹኒ እንተ ደኣ ዝብል ኮይኑ ኩሉ ሰብ እንታይ ክኸውን ማለት እዩ? ክጠፍእ ማለት እዩ። እንድሕር ነንሕድሕዱ ዘይተሓጋገዝ ኮይኑ ናብ ኼር ዘይደጋገፍ እንተ ደኣ ኮይኑ ኩሉ በበይኑ ፋሕፋሕ ክብል ማለት እዩ። ኣብ መንጎኡ እውን ዳርጋ ፍቕርን ስኒትን ሕውነት እውን ኣይክህሉን ማለት እዩ። ثم يقول الله سبحانه وتعالى واصبر على ما أصابك. قالوا الله سبحانه وتعالى እዚኣ እውን ስለምንታይ ተዘኪራ ምስታ أمر بالمعروف والنهي عن المنكر؟ علم أن الآمر بالمعروف والناهي عن المنكر لا بد أن يناله من الناس أذى. እቲ ዝበልናዮ ሕጂ እቲ أمر بالمعروف ونهي عن المنكر ክትገብር ከለኻ እሱ ኩሉ ግዜ እቲ ሰብ ብምንታይ ዝቕበለካ? ብዓይኒ ጽልኢ ገይሩ ይርእየካ ማለት እዩ። ስለምንታይ ንዓይ ዛረበኒ ኣብ ቅድሚ ሰብ ተዛሪቡ ያኒ ይደውር እንታይ ይደሊ ማለት እዩ? ኼር ከም ዘይደለኻሉ ገይሩ ጥራይ ይፍስራን ይትንትናን ማለት እዩ። ስለዚ ወላ ከምዚ ገይሩ ክፍስራ እንከሎ ንስኻ እንታይ ክትገብር ኣለካ? ሰብሪ ክትገብር ኣለካ፣ ክትዕገስ ኣለካ። لأن الناس ኩሉ ግዜ እቶም ኣንብያ ንገዛእ ርእሶም እንተ ደኣ ርኢናዮም ካብቶም ፈተውቶም መጀመርያ መን ይበዝሑ? እቶም ጸላእቶም ይበዝሑ። መዐኑ እቶም ኣንብያ ዝገብርዎ ዘለዉ ጻውዒት ንምንታይ እዩ? ንኼር እዩ፣ ንጀና እዮም ዝወስዱኻ ዘለዉ። ላኪን እቲ ሰብ ኣይደልዮምን እዩ፣ ኣይቅበሎምን ማለት እዩ። ብዙሕ ሰባት وما أكثر الناس ولو حرصت بمؤمنين። ኣላህ ስብሓነሁ ወተዓላ ነጊሩና ማለት እዩ። እዞም ሰብ ኢዘን ኣይቅበልን እዩ ቀልጢፉ፣ ቀልጢፉ መብዝሕቱ እውን ይኣቢ እዩ። ስለዚ ትዕግስቲ የድልየካ ማለት እዩ። ሰብሪ ክትገብር ኣለካ። እዚ ጉዳይ እዚ ሰብሪ የድልዮ እዩ፣ ትዕግስቲ የድልዮ እዩ። ሰዋእ ንዓኻ ኣብቲ ኣላህ ስብሓነሁ ወተዓላ ዝኣዘዘካ ሰላትን ኣምር ቢልማዕሩፍ ናሂ ዓን ሙንከር ጌርካ ነዚ ጉዳይ እዚ ቀጥ ኣቢልካ ሒዝካዮ ንክትከይድ ይኹን ወይ እውን በቲ ዘጓንፈካ ዘሎ ናይ ሰብ ጽልእን ናይ ሰብ ጉድኣትን ንዕኡ ተሰኪምካ እውን ተጼርካ እውን ክትሓልፍ እንተ ደኣ ኮይንካ፣ ነዚ ተጸሚምካ ክትከይድ እንተ ደኣ ኮይንካ ሰብሪ የድልየካ ማለት እዩ። إذن الصبر في تحمل الأذى والصبر كذلك في ኣብቲ ሒዝካዮ ዘለኻ ሓቂ ኣብኡ ንክትቅጽል ከለኻ ማለት እዩ። ወኢዘን እቲ ጉድኣት ብሰብ ዝመጸካ ይኹን ንስኻ ነቲ ኣላህ ስብሓነሁ ወተዓላ ዝኣዘዘካ እውን ንዕኡ ሒዝካ ክትቅጽል ኣብ መንጎ ከየቋረጽካዮ ከለኻ ክትከይድ እንተ ደኣ ኮይኑ እዚ እንታይ የድልየካ ማለት እዩ? ዓቢ ትዕግስትን ዓቢ ሰብርን እዩ ዘድልየካ ማለት እዩ። واصبر على ما أصابك إن ذلك من عزم الأمور. فسر العلماء إن ذلك፣ ذلك ኣብ ምንታይ እያ ትኸይድ? هل ነታ ሰብሪ ድያ ወይስ ነቲ ቅድሚ ኩሉ ተጠቐሰ ምስቲ ሰላትን ኣምር ቢልማዕሩፍ ወናሂ ዓን ሙንከርን ኩሉ ድዩስ ወይስ? فبعضهم ኢሎም እታ ሰብሪ ማለት እዩ። الصبر ትዕግስቲ ንክትገብር ነቲ ዘጓንፈካ ዘሎ እና ተሰከምካዮ እና ተጻወርካዮ ክትከይድ ትዕግስቲ ጌርካ ንክትከይድ እዚ ንገዛእ ርእሱ ካብቲ ዓዚማ ዘድልዮ ማለት እዩ፣ ካብቲ ትግሃት ዘድልዮ ሓይሊ ዘድልዮ ማለት እዩ። إن ذلك من عزم الأمور. وقيل أن ኩሉ ሰላትካ ቀጥ ኣቢልካ ሒዝካ ክትከይድ፣ ኣምር ቢልማዕሩፍ ወናሂ ዓን ሙንከር ንክትገብር፣ ሰብሪ እውን ኣብቲ ዳዕዋ ናትካ ሰብሪ ንክትገብር፣ እዚ ኩሉ هو من عزم الأمور፣ ካብቲ ዓበይቲ ነገራት፣ ካብቲ ቀጥ ኣቢልካ ሒዝካ ክትከይድ ከለኻ፣ ካብቲ عزائم الأمور፣ ዓዚማ ዘድልዮ ማለት እዩ፣ ትግሃት ዘድልዮ፣ ሓይሊ ዘድልዮ ነገር ካብኡ እዩ ይብለና ኣላህ ስብሓነሁ ወተዓላ። فهنا ሉቅማን ዓለይሂ ሰላም ንወዱ ለበዋታት ዝቦ ዘሎ ዓብዪ ለበዋታት ከም ምዃኑ ንርኢ ማለት እዩ። ነቲ ቀንድታት ናይ እስልምናን ቀንድታት ናይ ኢማን ኣማሊኡ፣ ከምኡ እውን ነቲ ዓበይቲ ናይ ዒባዳ ተግባራት ንዕኡ ጠቒሱ፣ ኣብ ርእሲኡ እውን እናቐጸለ እቲ ርክባት ኣብ መንጎ ደቂ ሰባት ክኸውን ዘለዎን፣ ከመይ ዓይነት ጌርካ ነዚ ነገር እዚ እውን ክትሓልፎ ከም ዘለካ፣ ክትጻወሮ ከም ዘለካ፣ ድሕሪኡ እውን እቲ ወዲ ሰብ እውን ኣዳብ ክንደይ እንታይ ዓይነት ኣደብ ከም ዘለዎ፣ ስነ ስርዓት ሒዙ ክኸይድ ኣብዚ ዱንያ እዚ ከም ዘለዎ እውን ዝገልጽ ኩሉ ነገራት ኣማሊኡ እዚ ወስያታት ናቱ ይቕጽሎ ማለት እዩ። فيقول الله سبحانه وتعالى ولا تصعر خدك للناس ولا تمش في الأرض مرحا إن الله لا يحب كل مختال فخور. لا تصعر خدك، فسر العلماء قالوا أي لا تعرض بوجهك، ማለት ገጽካ ንኻልእ ሸነኽ፣ ሓደ ሰብ ክዛረበካ ከሎ እንተ ደኣ ዘይትግደሰሉ እንተ ደኣ ኮይንካ ክዛረበካ ከሎ እንታይ ኢኻ ትገብር? ኢሂልካ ገጽካ ትቦ ኣይትቦን ኢኻ። ወላ እዛረብ ኣሎ እዛረብ የለን ከምዘየሎ ትቆጽሮ ማለት እዩ። እዚ እንታይ ስለ ዝኾንካ ስለ ዘይትግደሰሉ ስለ ዝኾነ እስኻ ኢዘን እንታይ ትብለኻ ማለት እንታይ ትኸውን ኣለኻ? ትዕቢት ኣለካ ማለት እዩ። فلذلك ينهاه ولا تصعر خدك للناس። ደቂ ሰብ ልክዕ ከማኻ ሰባት እዮም። ንስኻ እውን ነዞም ሰባት እዚኦም ብኽብርን ክትሪኦም ኣለ ብኽብርን ብትሕትናን ክትሪኦም ኣለካ ማለት እዩ። ንሰብ ከማኻ እውን ከተስተናእስ የብልካን። ምኽንያቱ እቲ ትዕቢት ንገዛእ ርእሱ ናብ ምንታይ እዩ ዝመርሕ? ኩሉ ግዜ ትዕቢት ዘለዎ ሰብ እንተ ደኣ ኮይኑ ሓቂ ይቅበልን እዩ። ሊኣኖ ሓደ ሰብ እንተ ደኣ መኺሩካ ወላ ንኼርካ ክደሊ ከሎ ትዕቢት እንተ ኣለካ ኮይኑ እንታይ ኢኻ ትገብር ማለት እዩ? እዚ እንታይ ንዓይ ከምዚ ኢሉ ክዛረበኒ ንዓይ ክሕብረኒ ኣነ ካብኡ እንደይፈልጥን ኣነ ካብኡ እንደይህፍትምን ኣነ ካብኡ እንደይዓብን ኣነ እከለ ደይኮንኩን ኣነ በዓል ከምዚ ደይኮንኩን እናበልካ ሕጂ ነቲ ወላ ኼር እናሃበካ ከሎ ንዕኡ ስለ ተስተናእሶ ነታ ኼር ኣይትቕበላን ኢኻ ማለት እዩ። والله سبحانه وتعالى ንባሮቱ ኩሎም ሓደ እዩ ገይሩ ኸሊቕዎም ማለት እዩ። لا فضل لعربي على أعجمي إلا بالتقوى። ብልጸት ክኸውን እንተ ደኣ ኮይኑ ሰብ ካብ ሰብ ክበልጽ እንተ ደኣ ኮይኑ እቲ ብልጸት ኣበይ እዩ ዘሎ? ኣብ ተቕዋ እዩ ዘሎ። ንጎይታ ክሳዕ ክንደይ ይፈርሆ ምስ ኣላህ ስብሓነ ወተዓላ እንታይ ዓይነት ርክብ ኣለዎ? ሽዑ እዩ ሚዛኑ ክብ ዝብልን ዝትሕትን ማለት እዩ። ኣማ ናይ ሕብርን ናይ ቁመትን ናይ ገንዘብን ናይ ማልን ናይ ድኽነትን እዚ ወሳኒ ኣይኮነን። እቲ ወሳኒ ኢማንካን ፍርሃት ረብኻን ክሳዕ ክንደይ ከም ምዃኑ ማለት እዩ። فالله سبحانه وتعالى ኣብዛ ኣያ እዚኣ يا بني ነዚ ወዲ እውን ከጠንቅቖ ከሎ ማለት እዩ። ولا تصعر خدك للناس ولا تمش في الأرض مرحا። እዚ ኩሉ እንታይ እዩ ዘርኢ ማለት እዩ? ኩሉ ግዜ ናይ ትዕቢት የርኢ ማለት እዩ። በል ንሰብ ክትቅበል እንተ ደኣ ኮይንካ ኩሉ ግዜ ብብሩህ ገጽ ጌርካ ክትቅበል ኣለካ። ፍሽኽታ ዘለዎ ገጽ ጌርካ ክትቅበል ኣለካ። كما قال النبي صلى الله عليه وسلم ولو أن تلقى أخاك بوجه طلق يعني أو وجه منبسط يعني ፍሽኽ ዝበለ ብሩህ ገጽ ጌርካ ክትቅበሎ ከለኻ እዚ ንገዛእ ርእሱ እንታይ እዩ? እዚ ንገዛእ ርእሱ ሰደቃ እዩ ማለት እዩ። ኼር ትገብር ኣለኻ ማለት እዩ። ስለዚ ዝኾነ ሰብ ክዛረበካ ከሎ ምስኡ ክትዛረብ ከለኻ ገጽ ንገጽ ክትረኣዮ ኣለካ ማለት እዩ። ክትሰምዖ ኣለካ፣ ፍሽኽታ ክትህብ ኣለካ ማለት እዩ። እዚ ንዓኻ እውን እንታይ እዩ ዘርእየካ ማለት እዩ? ክሳዕ ክንደይ ትሕትና ከም ዘለካ። أما إن كنت تصعر خدك للناس ገጽካ ንንዮ ገጽካ ጌር ክትገብር እንተ ደኣ ኮይንካ ቅጭ ዘይብለካ እንተ ደኣ ኮይኑ ሰብ ክዛረበካ ከሎ ወላ ሰብ ሰብ ዘይትቆጽሮ እንተ ደኣ ኮይንካ እዚ ንዓኻ ጥፍኣት ማለት እዩ። ولا تمش في الأرض مرحا أي خيلاء وتكبرا። ገለ ሰባት እውን እቲ ትዕቢት ኣብ ምንታይ ይረአ ማለት እዩ? ኣብቲ ኣካይድኡ ትሪኦ ማለት እዩ። ሊኣኑ መን ከማይ እናበለ ዝረግጽ መሬት ኣሎ። والله سبحانه وتعالى يقول ولا تمش في الأرض مرحا إنك لن تخرق الأرض ولن تبلغ الجبال طولا። መን ኢኻ ኣንታ ወዲ ሰብ? ወላ ሓንቲ ሓደ ፍጡር ካብቲ ኣላህ ስብሓነሁ ወተዓላ ዝፈጠሮ ደይኮንካን። እሞ እዛ ነብስኻ ዓጂባትካ መን እዩ ከማይ እናበልካ እንተ ደኣ ነዛ መሬት እዚኣ ትረግጻ ኣለኻ ኮይንካ ርእስኻ ከተልዕል እንተ ደኣ ፈቲንካ ነየን ኢኻ እሞ ከተርክብ? ካባኻ ዝዓቢ ፍጥረት ኣሎ ማለት እዩ። ነቲ ጎቦታት ዲኻ ክትሓልፎ ወይስ ነየን ኢኻ ከተርክብ? فإنك لن تخرق الأرض ወላ እውን ጸቒጥካ ነዛ መሬት ጸቓቒጥካያ ከም ድላይካ ክተንኩላ ኣይኮንካን። ርእስኻ ክብ ኣቢልካ ላዕሊ እንተ ደኣ ሰጊድካዮ እውን ነዚ ጎቦታት እዚ ክትሓልፎ ኣይኮንካን። ያኒ ወዲ ሰብ ወዲ ሰብ ኢኻ ማለት እዩ። ኣብታ ረቢ ዝኸለቐካ ኢኻ ዘለኻ ማለት እዩ። ባርያ ኣላህ ኢኻ። ስለዚ ካብቲ ኣላህ ስብሓነ ወተዓላ ዝኸለቐካ ወፂእካ ክብረት ዘይናትካ ክብረት ትዕቢት ናይ ዘይናትካ ትዕቢት ክትወስድ እንተ ደኣ ኮይንካ ኣላህ ስብሓነ ወተዓላ እውን ጽሉእ እዩ ዝገብረካ ማለት እዩ። إن الله سبحانه وتعالى ኩሉ ግዜ ካብቶም ጸልኦም كل جواظ متكبر ያኒ ንሰብ ትዕቢት ዝገብር ሓቂ ዘይቅበል እንተ ደኣ ኮይኑ እዚ ሰብ እዚ ኣላህ ስብሓነ ወተዓላ ኣይፈትዎን እዩ ፈጺሙ። لذلك ولا تمش في الأرض مرحا إن الله لا يحب كل مختال فخور። ኣላህ ስብሓነሁ ወተዓላ ኢዘን ንመን ነዚ ከምዚ ገይሩ ዝኸይድ ትዕቢተኛ ዝኾነ ሰብ ኣላህ ስብሓነሁ ወተዓላ እዚ ነብሱ ዝዓጅቦ ኩሉ ግዜ ኣላህ ኣይፈትዎን እዩ። ምኽንያቱ እቲ ነብሱ ዝዓጅቦ ሰብ ከምቲ ዝበልናዮ ሸይጣን ንገዛእ ርእሱ ካብ ኢማን ዘውፅኦ እንታይ እዩ? ክብር፣ ነብሱ ዓጂባቶ ማለት እዩ። ኣላህ ስብሓነሁ ወተዓላ ንኣደም ስጀድ ምስ በሎ እንታይ ኢሉ ማለት እዩ? ከመይ ጌርካ ንዓይ ስጀድ ትብለኒ? خلقتني من نار وخلقته من طين። ኢዛ ኣነ ካብኡ በልፅ ከመይ ገይረ? ኢዘን هو እንታይ ተሰሚዕዎ ማለት እዩ? ትዕቢት ተሰሚዕዎ ማለት እዩ። ኣነ በልፅ ካብኡ ከመይ ጌርካ? ኢዘን ኩል እዛ ነገር እዚኣ ብልፀት ትስምዓካ እንተ ደኣ ኣሎ ኮይኑ፣ ትዕቢት እንተ ደኣ ኣሎ ኮይኑ፣ ንሓቂ ክትፀልኦ ኢኻ ማለት እዩ፣ ኣይክትቅበሎን ኢኻ። ኢዘን ንጥፍኣት ዝመርሕ፣ ናብ ክሕደት ዝመርሕ ነገር እንተ ደኣ ኣሎ ኮይኑ፣ እቲ ዝዓበየ እንታይ እዩ? ትዕቢት ማለት እዩ። ስለዚ ትዕቢተኛ ኩሉ ግዜ ሓቂ ኣይቅበልን እዩ። ትዕቢተኛ ኩሉ ግዜ ይጠፍእ ማለት እዩ። ኩሎም እቶም ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ዝነበሩ እንተ ደኣ ርኢናዮም፣ እቲ ንዕኦም ካብ ኢማን ዘርሕቆም ዝነበረ እንተ ደኣ ርኢኻ፣ ብሓቂ እንተ ደኣ መጺእካ እንታይ እዩ ነይሩ? ክብሪ ማለት ትዕቢት እዩ ነይሩ። ከመይ ገይሩ እዚ እከለ ወዲ እከለስ ከመይ ገይሩ ንዓና መራሒና ክኸውን? ከመይ ገይሩ ንሱ ነቢ ክኸውን ንሕና ዘይንኸውን? ከመይ ገይሩ ካባና በሊጹ? እዚ ዓይነት እዚ ስለ ዝነበረ፣ ትዕቢት ስለ ዝስምዖም ዝነበረ፣ ንሕና ደቂ እከለ ካብ እከለ ንውለድ፣ ካብቶም ዘርኢ ነጋውስ፣ ካብቶም ዘርኢ ሽማግለ ናይ ዓዲ ዝነበሩ ካብኦም ኢና። እሞ እዚ ሓደ ካብ ተራ ሰብ መጺኡ ንዓና ሕጂ ናብ መገዲ ሓቂ ክመርሓና እዩ ኢልካ፣ እዚ ነገር እዚ እንታይ ኮይኑ ይስምዖም ነይሩ ማለት እዩ? ብትዕቢት ይነጽግዎ ነይሮም። ፊርዖን ብትዕቢት ንሙሳ ኣብይዎ፣ ኣቡ ጀሃል ብትዕቢት ንነቢና ሙሓመድ ሰለላሁ ዐለይሂ ወሰለም ኣብይዎ፣ እቶም ካልኦት እውን ከምኡ እናገበሩ ብሰንኪ ትዕቢቶም ነቲ ሓቂ ይነጽጉ ነይሮም ማለት እዩ። ስለዚ ካብ ትዕቢት ኩላህና ክንርሕቕ ኣለና ማለት እዩ። ትዕቢት ዝበሃል ነገር መጥፍኢና ስለ ዝኾነ፣ ካብ ኢማን ዘውፅኣካ ስለ ዝኾነ፣ ካብ ሰብ እውን ዘርሕቐካ ማለት እዩ። ጽልኢ ናይ ሰብ ኢኻ ትረክብ። መን ኣሎ ትዕቢተኛ ዝፈቱ ሰብ? ወላ እቲ ትዕቢተኛ ትዕቢተኛ ኣይፈቱን እዩ። ፈማ ባሉክ እቲ ትሑት ዝኾነ ሰብ ንገዛእ ርእሱ ንትዕቢተኛ ኣይፈቱን እዩ። ثم يقول لقمان عليه السلام እንታይ ይብሎ? واقصد في مشيك واغضض من صوتك إن أنكر الأصوات لصوت الحمير። ኣብቲ ኣካይዳኻ እውን ተጠንቀቕ ኢኻ። ኣካይዳ እውን እዚ ንገዛእ ርእሱ ስነ ስርዓት ማለት እዩ። ማእከላይ ኣካይዳ ክኸውን ኣለዎ ማለት እዩ። ናይ ህዉኽ ኣካይዳ ክኸውን የብሉን፣ ወላ እውን ናይ ሰነፍን ድኹምን ኣካይዳ ክኸውን የብሉን። بل يكون وسطا بين ذلك፣ ማእከላይ ክኸውን ኣለዎ እቲ ኣካይዳኻ። لأن ወዲ ሰብ ኣብቲ ኣካይድኡ ማእከላይ ክኸውን እንከሎ እንታይ የርኢ ማለት እዩ? ርዝነት የርኢ ማለት እዩ። ላኪን እንተ ደኣ ጸፋዕ ጸፋዕ ዝብል እንተ ደኣ ኮይኑ ናይ እንታይ ወላ እቲ ሰብ እንድሕር ከምኡ ክገብር ኢኻ እንታይ ኮይኑ ጸፋዕ ጸፋዕ ዝብል ዘሎ ኢኻ ትብል፣ ያኒ ኣይትቕበሎን ኢኻ። ኣበይ ክበጽሕ ደልዩ እዩ? ፈኢዘን ማዕናሃ እንታይ ማለት እዩ? ኩሉ ግዜ ረዚን ክትከውን ኣለካ ማለት እዩ። እቲ ኣካይዳኻ ርዝነት ዘለዎ ክኸውን ኣለዎ ማለት እዩ። واقصد في مشيك في كل أمرك። طبعا القصد ክበሃል እንከሎ حتى القصد في الدين في كل أمرك لا بد أن تكون ማእከላይ ክትከውን ኣለካ ማለት እዩ። ففي كل أمر الإفراط والتفريط ኩሉ ግዜ ተቐባልነት የብሉን። ሓታ ኣብቲ ዲን እውን ንኹሉ ነገራት ክበጽሖ እየ ክውድኦ እየ ትብል እንተ ደኣ ኮይንካ ኣይክትውድኦን ኢኻ። ولن يشاد الدين أحد إلا غلبه። ወላ ነቲ ዲን እውን ኩሉ ከማልኦ እየ ኩሉ ክረኽቦ ኢልካ ሱናታት ዘሎ ትፈርዳ ዘሎ ከርክበሉ እንተ ደኣ ትብል ኮይንካ ኣይከተርክበሉን ኢኻ ማለት እዩ። فإذن القصد القصد تبلغ። ኩሉ ግዜ ማእከላይ ሒዝካ ክትከይድ እንከለኻ፣ ማእከላይ ክበሃል እንከሎ طبعا ساعة لربك وساعة لقلبك ዝብልዎ ማዕናሃ፣ ያኒ ቁሩብ ኼር ጌርካ ቁሩብ ድማ ማዕስያ ግበር ማለት ኣይኮነን። ያኒ ላኪን ካብቲ ኣላህ ስብሓነሁ ወተዓላ ዝኣዘዘካ ዝከኣለካ ትገብር፣ ዝከኣለካ ትፍጽም። ካብ ክእለትካ ንላዕሊ ንዓኻ ኣብ ድኽመት፣ ኣብ ሕማቕ ዘብጽሓካ ኣብኡታት ክትመጣጠር የብልካን። እሱ ማለት እዩ ደኣ እምበር፣ ማእከላይ ኩን ክትበሃል እንከለኻ ነቲ ኼርን ነቲ እከይን ንኹሉ ሓዋዊስካ ካብቲ ቁሩብ ካብቲ ቁሩብ ውሰድ ማለት ኣይኮነን። ላኪን القصد ክበሃል ከሎ ኩሉ ግዜ እቲ ኣላህ ስብሓነሁ ወተዓላ ዝኣዘካ ኩሉ እናፈጸምካ፣ ካብቲ እሱ ዝኸልከለካ እውን እናተኸልከልካ፣ ብዝከኣለካ ኼር እናፈጸምካ ክትከይድ ከለኻ፣ ብኽእለትካ ክትከይድ እንከለኻ፣ እዚ ንገዛእ ርእሱ እቲ ማእከላይ ኣካይዳ ይበሃል ማለት እዩ። واغضض من صوتك፣ እንሀ እውን لا تبالغ في الكلام፣ ዘረባ ክትዛረብ እንከለኻ እውን እቲ ድምፅኻ ኩሉ ግዜ እንታይ ክኸውን ኣለዎ ማለት እዩ? ትሕት ዝበለ ዘረባ። ሱቕ ኢልካ ዓው ኢልካ ክትዛረብ እውን የብልካን። ምኽንያቱ ዓው ኢልካ ምዝራብ ፋይዳ ነይርዎ ተዝኸውን ናይ ድምፂ ንመን ምጠቐመ ነይሩ? ንኣድጊ ምጠቐመ ነይሩ። ካብ ኣድጊ ክንቁ እንታይ ይበሃል? ክሃልል እንከሎ እዩ ዝበሃል። ሓቀይ? ኣድጊ ክሃልል እንከሎ ሕጂ ድምፁ ኩሉ ሰብ እዩ ዝሰምዖ። ላኪን ሃል ነዚ ድምፂ እዚ ክጥዕም ድምፂ ዝብል ሰብ ኣሎ? የለን። فهو أنكر الأصوات፣ مع أنه ሓያል ድምፂ እዩ፣ ብርቱዕ ድምፂ እዩ፣ ካብ ኒዮ ኢኻ ትሰምዖ። ላኪን ኣላህ ስብሓነሁ ወተዓላ وصفه بأنه أنكر الأصوات፣ ሰብ ዘይቅበሎ። ኢዘን ድምፅኻ ዓው ኢልካ ንኽትዛረብ ኣብ ኣኼባ ኮይኑ፣ ኣብ ዝኾነ ይኹን፣ ኣብ ዱዓ ኮይኑ፣ ኣብ ዝኾነ ነገር ኮይኑ ፍቱው ኣይኮነን ማለት እዩ። لا بد من خفض الصوت، واغضض من صوتك إن أنكر الأصوات وأقبح الأصوات صوت الحمير، فهو غاية። طبعا እዚ ሕጂ ተሽቢህ ማለት እዩ። እንተ ደኣ ከም ኣድጊ ዓው ኢልካ ትዛረብ እንተ ደኣ ኣለኻ ኮይንካ፣ ኣብ ዘየድሊ ድምፅኻ ተልዕል እንተ ደኣ ኣለኻ ኮይንካ፣ እዚ ድምፅኻ ምልዓል ከም ዘየድሊ ኣላህ ስብሓነሁ ወተዓላ እነሀ ኣብቲ ወሳያ ናይ ሉቅማን ወይ ከዓ ኣብቲ ለበዋታት ናይ ሉቅማን ኣብኡ ይገልጸና ኣሎ ማለት እዩ። ኩሉ ግዜ እቲ ክፉእ ነገራት ኣብ ሸርዒ እስልምና እውን ካብኡ ከርሕቐና ክደሊ እንከሎ፣ ኣብቲ ሸርዒ ብዝኸፍአ ነገራት እውን ንዕኡ ተመሳሳሊ የቕርበልና ማለት እዩ። والنبي صلى الله عليه وسلم ሃድያ ሂቡ እሞ ኸዓ እታ ሃድያ ምለሱለይ ዝብል ሰብ ከመይ ገይሮም ገሊጾሞ النبي صلى الله عليه وسلم؟ قال العائد في هبته كالكلب يقيء ثم يعود في قيئه. يعني شوف الوصف، يعني ሓደ ሰብ ሃድያ ሂቡ ዝነበረ እሞ እታ ሃድያ ዝሃባ፣ እታ ሂባ ዝሃባ ክመልሳ እንተ ደኣ ደልዩ ከመይ ገይሮም ነቢ ስ ሰለም ገሊጾሞ? ልክዕ ከም ሰብ ኣይበለን፣ ሓታ ሰብ ኣምሊሱ ነቲ ተምላስ ናቱ በሊዕዎ ኣይበሉን። ኢነማ ከም ከልቢ ገይሮም ገሊጾሞ ማለት እዩ። ጠብዓን እቲ ከልቢ ንገዛእ ርእሱ ጸርፊ እዩ። ሰብ ሓደ ከልቢ ክትብሎ ከለኻ ዘይፍቶ ጸርፊ ማለት እዩ። እሞ ከም ከልቢ ኣምሊሱ ንተምላሱ ናብኡ ዝምለስ ከምኡ እዩ ክብል እንከሎ፣ ከምኡ እዩ ልክዕ ክብሉ ከለዉ ነቢ ስ ሰለም ሕጂ እንታይ ይገብሩና ኣለዉ ማለት እዮም? ነዚ ነገር እዚ ከም ንጸልኦ፣ ከም ዘይንቐርቦ፣ ከም ዝኸፍአ ነገር ጌርና ንኽንወስዶ ከምኡ ገይሮም ይገልጹልና ኣለዉ ማለት እዩ። فإذن هنا كذلك ኣብዚ እውን ሕጂ ኣላህ ስብሓነሁ ወተዓላ أنكر الأصوات لصوت الحمير፣ እቲ ዓው ኢልካ ምዝራብ ልክዕ ከምቲ ናይ ድምፂ ናይ ኣድጊ እዩ ኢሉ ኣላህ ስብሓነሁ ወተዓላ ይገልጸልና ኣሎ ማለት እዩ። ወይ ከዓ ሉቅማን ከምዚ ገይሩ ስለ ዝገለጾ ንዓና ሕጂ ከም ምንታይ ገይሩ ገሊጹና ማለት እዩ? ከም ክፉእ ነገር፣ ዘይንፈትዎ ነገር ንክኸውን ማለት እዩ። ኢዘን እዚ እቲ ፈዋኢድ ወይ ከዓ እቲ ነሳኢሕ፣ እቲ ለበዋታት ሉቅማን ንወዱ ዝቦ ዝነበረ። እዚ ለበዋታት እዚ እውን ክንሪኦ እንተ ደኣ ኮይንና፣ እተን ለበዋታት ክንጽብጽበን እንተ ደኣ ኮይንና ይጽብጸባ እየን፣ ይቑጸራ እየን። ላኪን ኣብ ትሕቲአን ብዙሕ ነገራት እዩ ዝኣቱ። ቀሊል ለበዋታት ኣይኮነን። ነቲ እሱል ናይ እስልምና ወይ ከዓ ቀንድታት ናይ ኢማን ሒዙ፣ መጀመርያ እቲ ናይ ሽርክ ቢላህ፣ ካብ ምስ ኣላህ ስብሓነ ወተዓላ ሽርካ ምግባር ካብኡ ክጥንቅቆ ከሎ፣ እዚ እቲ ቀንዲ እዩ ማለት እዩ። ካብኡ እንተ ደኣ ርሒቕካ፣ እቲ ኢማንካ ኩሉ ተሓሊልካ ማለት እዩ። ኩሉ ብኢማኑ ሽርካ ከይገበረ ምስ ኣላህ ስብሓነ ወተዓላ እውን ዝቕጽል ክሳዕ ዝመውት ዝጸንሕ፣ እዚ ሰብ እዚ መጨረሽትኡ ንጀና እዩ ማለት እዩ። ወላ እውን ገበና እንተ ደኣ ኣለዎ ኮይኑ፣ ኢማ ኣላህ ስብሓነ ወተዓላ ይغፍረሉ ማለት እዩ፣ ወይ ከዓ በተን ዝገበረን ገበናት በአን ተቐጺዑ ናበይ ይሓልፍ ማለት እዩ? ንጀና ክሓልፍ ማለት እዩ። ኢዘን እዚኣ እታ ቀንዲ ነገር ክትሕዛ ዘለካ ማለት እዩ። ንደቅኻ እውን ክትላበዋ ዘለካ፣ ኩሉ ግዜ ክትርስዓ ዘይብልካ፣ ንዕኦም ከተመሓላልፋ ዘለካ ማለት እዩ። ምክንያቱ ብዙሕ ግዜያት ነዚ ነገር እዚ ንርስዖ ኢና ማለት እዩ። ነቶም ደቅና ለበዋ ክንቦም እንከለና ኣብ ደገ ይተምስዩ ወይ ከዓ ምስ እከለ ይትኺዱ ወይ ከዓ ከምዚ ትፃወቱ ከምዚ ትግበሩ ኢልካ ኣብ ምንታይ ትዛረብ ማለት እዩ? ኣብቲ ጨናፍር ጥራይ ትዛረብ ማለት እዩ። ወተንሳ እቲ ቀንዲ እውን ትርስዕ ማለት እዩ። እቲ ጉዳይ ናይ ኢማን ቢላህ ስብሓነ ወተዓላ፣ እቲ ምስ ጎይታ ምስ ኣላህ ስብሓነ ወተዓላ ሽርካ ዘይምግባርን ካብኡ ምጥንቃቕን፣ ነዚ ነገራት እዚ ምናልባሽ ብዙሕ ግዜ ኣይንዝክሮን ንኸውን። ምኽንያቱ እንታይ ንመስል ማለት እዩ፣ ኣብ ዓዲ እስልምና ስለ ዘሎ፣ እቲ ናይ እስልምና ኩሉ ፈሊጥዎ፣ እቲ ናይ ኢማን ፈሊጥዎ ኣሎ ኢልካ ትሓስብ ማለት እዩ። ላኪን ኣሎ ብዙሕ ነገራት ሚነ ሽርክ ክኸውን፣ ላኪን እስኻ ስለ ዘየምሃርካዮ ሙምኪን የቃዕ እዚ ሰብ እዚ ኣብኡ ይወድቕ ይኸውን። ፈኢዘን ላ ቱሽሪክ ቢላህ ክትብሎ ከለኻ፣ እወ ምስ ጎይታ፣ ምስ ኣላህ ስብሓነሁ ወተዓላ ካልእ ጎይታ ኣሎ ኢሉ ኣይኣምንን ይኸውን። ላኪን ፊ ኣዕማል ኡኽራ፣ ሓታ እቲ ሽርክ ዝበሃል ዓይነታት ኣለዎ ማለት እዩ። ሽርክ ኣክበር ኣለዎ፣ ሽርክ ኣስገር ኣሎ ማለት እዩ። ንኣሽቱ ኣሎ፣ ዓበይቲ ኣሎ። ወነቢ ሰለላሁ ዐለይሂ ወሰለም ንብጾቶም ከጠንቅቕዎም እንከለዉ፣ ኣላ ኣኽወፉ ማ ኣኻፉ ዐለይኩም እንታይ ኢሎሞ? ኣሽርክ ኣልኣስገር። ያኒ ኣሎ እቲ ሽርክ እቲ ምናልባሽ ስእሊ ወይ ከዓ ምስሊ ምጺኹም ንዕኡ ከተምልኽዎ ኣይክትርከቡን ትኾኑ። ላኪን ኣሎ ሽርክ እንከሎ ዘይትፈልጥዎ ደቂቕ ነገር። ወሚን ዛሊክ ሁወ ሽርክ ኣልኣስገር ከም በዓል ኣርያእ ማለት እዩ። ርያእ እዚ ነገር እዚ ሩእያ ኢልካ ማለት ንሊላህ ክትገብሮ ዝግባእ ክትፍጽሞ ከለኻ ኣብ ልብኻ እንታይ ትገብር ማለት እዩ? እከለን እከለን ወይ ከዓ ንሰብ ንኽርእየልካ ኢልካ ትገብሮ ማለት እዩ። ሩእያ ተርእየሉ፣ ተእትወሉ ማለት እዩ። ሕጂ ሊላ ኢልካ እናገበርካዮ ከለኻ እንታይ ኣትይዎ ማለት እዩ? ሽርክ ኣትይዎ ምስ ኣላህ ስብሓነሁ ወተዓላ። እቧ እዚ ነገር እዚ ረቢ ክፈትወልካ ኢልካ እናገበርካዮ ከለኻ ሕጂ ሽርክ ኣቲኻሉ፣ ኢዘን በጡለ ዓመሉ። ንመን ክትገብሮ ኣለኻ ማለት እዩ? ንኻልእ ሰብ። ወላህ ስብሓነሁ ወተዓላ ገኒዩን ዓንክ። ሽርካ እንተ ደኣ ጌርካ ኣላህ ስብሓነሁ ወተዓላ ፈጺሙ ግልጽ ኣይብለካን እዩ። ፈኢዘን እቲ ዓባይ ወስያ፣ ዓባይ ለበዋ ክነመሓላልፋ ዘለና ነቶም ውላድናን ነቶም ደቅና ነቶም ዘርእናን እታ ቀንዲ ናይ ኢማን ጉዳይ ካብ ሽርክ ክርሕቁ ከም ዘለዎም፣ ምስ ኣላህ ስብሓነሁ ወተዓላ ካልእ ተዳራጊ ንኸይገብሩ ኩሉ እቲ ትንተና ናቱ እውን ከነፍልጦም ኣለና ማለት እዩ። ኣብ ርእሲኡ እውን ካብቲ ለበዋታት ንወለዶም ከኽብሩ ከም ዘለዎም ከምዚ ዝረኣናዮ ማለት እዩ። ናይ ክብሪ ናይ ወለዲ እውን ብዙሕ ዓይነታት እዩ ማለት እዩ። ላኪን እዚ ክብሪ እዚ ክበሃል እንከሎ እውን ምስቲ ዲን ዝገራጮ ክኸውን የብሉን፣ ካብ ዲንካ ዘውጻካ ክኸውን የብሉን። ዲንካ ሓሊኻን እምነትካ ሓሊኻን ፈለማ እቲ ጣዓ ክወሃብ እንተ ደኣ ኮይኑ ምእዘዛ ንጎይታ እዩ ክወሃብ ዘለዎ። ብድሕሪኡ ኸኣ እቶም ወለዲ ይመጹ ማለት እዮም። እቲ ትእዛዝ ናይ ኣላህ ስብሓነሁ ወተዓላ ምፍጻም ድማ ቀዳምነት ኣለዎ ማለት እዩ። እንተ ደኣ ምስቲ ምእዘዛ ናይ ወለድኻ ተገራጭዩ ነየናይ ቀዳምነት ትህብ? ነቲ ናይ ጎይታ ናይ ኣላህ ስብሓነሁ ወተዓላ። ብድሕሪኡ እቲ ኢቃመት ሰላ ዝበሃል፣ እቲ ርክባት ናይ ወዲ ሰብን ናይ ኣላህን ኣብ መንጎኻ ዘሎ ማለት እዩ። ንዕኡ እታ ሓደ ካብቲ ዓይነት ናይ ዒባዳ እዩ ጠቒሱ ማለት እዩ። ኢቃመት ሰላት ኣሎ ኣብ እስልምና፣ ናይ ዘካት ኣሎ፣ ስያም ረመዳን ኣሎ፣ ሓጅ ኣሎ። ላኪን ሓንቲ ካብአን ተጠቒሳትልና ኣላ ማለት እዩ። እሳ ኸዓ ኣብ ትሕቲኣ እንታይ ኣቱ ማለት እዩ? ኩሉ እቲ ተግባራዊ ዒባዳ ዝበሃል ይኣቱ ማለት እዩ። ኣብ ርእሲኡ እውን ነቲ ጉዳይ ናይ ኣምር ብልማዕሩፍ ወናሂ ዓኒል ሙንከር ዝበሃል፣ እስኻ ኩሉ ግዜ እቲ ናይ ህብረተሰብ ምዕራይን ህብረተሰብ ሳልሕ ዝኾነን ቅኑዕ ዝኾነ ህብረተሰብ ንኽርከብ ኣብኡ ክትሳተፍ ከም ዘለካ፣ ነዚ ህብረተሰብ ክተዕርዮ ክትፍትን ከም ዘለካ፣ ኩሉ ግዜ ኢደይ ኢድካ ኢልካ እንተ ደኣ እቲ ህብረተሰብ ነንሕድሕዱ ዘይተሓላለ እንተ ደኣ ኮይኑ፣ እዚ ህብረተሰብ እዚ ፋሕ ብትን ክኣትዎ ማለት እዩ። እቲ ኢማን ይኹን እቲ ሰናይ ተግባር እውን እናተዋሓደን እናጎደለን ክኸይድ እዩ። ስለዚ እዚ ነገር እዚ እውን እቲ ናይ ዳዕዋን ናይ ኣምር ብልማዕሩፍን እቲ ኡማ ሓደ ኡማ ከም ምዃኑ፣ ነንሕድሕዱ ይፋቶ፣ ነንሕዱ ይፋቐር፣ ነንሕድሕዱ ኼር ይደሊ ከም ምዃኑ ዘርኢ ጉዳይ እቲ ኣምር ብልማዕሩፍ ወናሂ ዓን ሙንከር ተገሊጹልና ማለት እዩ። እዚ ኩሉ ነገር ክግበር እንተ ደኣ ኮይኑ፣ ናብቲ ዒባዳኻ፣ ናብቲ እምነትካ፣ ናብቲ መንገድኻን ክትቅጽልን ነዚ ነገር እዚ እውን ኣብቲ ህብረተሰብ ከተዘውትሮ ትፍትን እንተ ደኣ ኮይንካ፣ ኩሉ ግዜ እንታይ ከድልየካ ማለት እዩ? እታ ትዕግስቲ ትበሃል፣ እታ ሰብሪ ትበሃል፣ ኩሉ ግዜ ንዓኣ ተማሊእካ ክትከይድ ኣለካ ማለት እዩ። ወሰብሩ፣ ከምቲ ኩላህና ንፈልጦ እውን፣ ኣሰብሩ ዓላ ጣዓትላህ፣ ወሰብሩ ዓላ ማዕስየትላህ፣ ወሰብሩ ዓላ መቅዱርላህ፣ እቲ ዝወርደካ ማለት እዩ ካብ ሰብ፣ ሰዋእን ሕማም ኮይኑ ናይ ነብስኻ ብኣላህ ስብሓነ ወተዓላ ዝወርደካ መሳኢብ ኮይኑ፣ ወይ እውን መሳኢብ ሰብ ዘምጻልካ እንተ ደኣ ኮይኑ፣ እሶም ዝገብሩልካ ዕንቅፋት፣ እሶም ዝገብሩልካ ዘውረዱልካ ጉድኣት እንተ ደኣ ኮይኑ፣ እሶም ከሸግሩኻ እንተ ደኣ ኮይኖም፣ እዚ ኩሉ ክትሰግሮ እንተ ደኣ ኮይንካ፣ ኩሉ ግዜ እንታይ የድልየካ ማለት እዩ? ትዕግስትን ሰብርን የድልየካ ማለት እዩ። እቲ እስልምና ንገዛእ ርእሱ ብኩሉ ተቐይድካ ክትከይድ እንተ ደኣ ኮይንካ፣ ሰብሪ የድልየካ ማለት እዩ። ካብቲ ረቢ ዝጸልኦ ነገራት እውን ክትርሕቕ እንተ ደኣ ኮይንካ፣ ብሰብሪ ኢኻ ኩሉ ግዜ ነዚ ጉዳይ እዚ ትሰግሮ። ኢዘን እቲ ወሳያ ናይ ሉቅማን፣ እቲ ዝወሃብ ዘሎ ለበዋታት ንሉቅማን ይወሃብ ደኣ እምበር፣ ንዓና ሕጂ እንታይ እዩ ዘርእየና ዘሎ? ቀዳማይ ነገር ንሕና ንነብስና ካብኡ ፍልጠት ንኽንወስድ፣ ካብኡ እቲ ለበዋ እውን ኣብ ግብሪ ንኸነውዕሎ፣ ከምኡ እውን ወላዲ ንውላዱ ከመሓላልፎ ዝግብኦ ማለት እዩ። ጥራይ ናይ ኣዱንያ ነገር፣ ናይ ብልዕኡን ናይ መስትኡን ናይ ከተመርዕዎን፣ እዚ ጥራይ ኣይኮነን መሰላቱ። ላኪን እቲ ቀንዲ ቀንዲ መሰላቱ እታ ዲኑ ንኸተፍልጦ፣ እታ እምነቱ ንኸተፍልጦ፣ እቲ ረቢ ዝኣዘዞ ነገራት እውን ንኽትዕልሞን ንኸተፍልጦን ንኸተምህሮን ግቡእካ ከም ምዃኑ እዚ ነገር እዚ እውን የርእየና ኣሎ ማለት እዩ። ፈሉቅማን ፍልይ ኣቢሉ ንወዱ እዚ ለበዋታት እዚ ሂብዎ ማለት እዩ። እዚ ለበዋ እዚ እውን ንኻልኦት እውን ይህቦ ነይሩ ኸውን፣ ላኪን ንወዱ ከምዚ ገይሩ ለበዋ ከም ዝህብ ዝነበረ፣ እዚ ሰብ እዚ እውን ከምቲ ኣላህ ስብሓነ ወተዓላ ዝገለጾ ሕክማ ሂበዮ እየ ኢልና ኣላህ ስብሓነ ወተዓላ። ወመን ዩእተ ልሕክመተ ፈቀድ ኡትያ ኸይረን ከሲራ። ስለዚ እንተ ደኣ ንስኻ ከምዚ ጌርካ እውን ነቶም ውላድካ ትመክር እንተ ደኣ ኮይንካ፣ ፈቀድ ኡቲተ ሕክማ። ኣማ እንተ ደኣ ንዖም ትርስዖም ኮይንካ፣ ማዕና ዛሊክ ሕክማ የብልካን ማለት እዩ። እቲ ሕክማ ንገዛእ ርእሱ ፍልጠትን፣ ነዚ ፍልጠት እዚ እውን ከመይ ጌርካ ኣብ መዓላ ከተውዕሎ ከም ትኽእል ክኸውን ኣለዎ። ምኽንያቱ ብዙሓት ሰብ ፈላጥ ኣሎ፣ እናፈለጠ ከሎ ግን ላ ንነፍሱ ይጠቅም ወላ ንኻልእ ኣይጠቅም፣ ንህብረተሰቡ ንደቁ ዘይጠቅም ኣሎ ማለት እዩ። እዚ ዕልሚ እዚ፣ እዚ ፍልጠት እዚ እንታይ እዩ እሞ? ወላ ሓንቲ እንታይ ክኾነካ ማለት እዩ? ሑጀቱን ዓለይክ፣ ያኒ ጽባሕ ንግሆ ንዓኻ መትሓዚኻን መእሰሪኻን እዩ። ኣማ እንተ ደኣ ነዚ ተምሃርካዮ፣ ተዓለምካዮ ዕልሚ ነብስኻ ተጠቒምካሉ፣ ከመይ ጌርካ እውን ንኸተብጽሖን ንሰብ ከተዘውትሮ፣ ኣብ ሰብ ክትነዝሖን ከተዘውትሮን እንተ ደኣ ክኢልካ፣ ንሰብ እውን እንተ ደኣ ብኡ ኣምሂርካ፣ እንታይ ረኺብካ ማለት እዩ? እዚ ሕጂ ንገዛእ ርእሱ እቲ ሕክማ ይኸውን ኣሎ ማለት እዩ። ፈመን ዩእተ ልሕክመተ ፈቀድ ኡትየ ኸይረን ከሲራ። ፈኢዘን ከም ሉቅማን ሕክማ ዘለካ ክትከውን እንተ ደኣ ኮይንካ፣ እቲ ኣሰር ናቱ እውን ተኸተል ማለት እዩ። ኣብ ውላድካ ይኹን ኣብቲ ህብረተሰብካ እውን ክረአ ኣለዎ። ثم يقول الله سبحانه وتعالى: ألم تروا أن الله سخر لكم ما في السماوات وما في الأرض وأسبغ عليكم نعمه ظاهرة وباطنة ومن الناس من يجادل في الله بغير علم ولا هدى ولا كتاب منير. ጠብዓን ከምቲ ዝጠቐስናዮ እዛ ሱራ እዚኣ ኣብ መካ ዝወረደት ሱራ ስለ ዝኾነት፣ እቲ ጉዳይ ኩሉ ግዜ ደጋጊምና እንጠቕሶ ኣብዛ ሱራ እዚኣ ጉዳይ ናይ ተውሒድ ከም ምዃኑ፣ ነዚ ተውሒድ ነዚ ናይ ኣላህ ስብሓነ ወተዓላ ሓደነትን ናይ ኣላህ ስብሓነ ወተዓላ ኣምልኾት ንዕኡ ጥራይ ክኸውን ከም ዘለዎ ዘረጋግጽ ጉዳያት ከም ዘማልአት እዛ ሱራ እዚኣ እውን ንገልጽ ማለት እዩ። ፈላሁ ስብሓነ ወተዓላ እነሀ የዘኻኽረና ኣሎ። ኣለም ተረው ሰዋእን ካን ቢኣዕዩኒኩም፣ ብዓይንኹምን ብፍልጠትኩምን ትርእዩ ዶ የለኹምን? ኣላህ ስብሓነ ወተዓላ ኣብ ሰማያትን ኣብ መሬትን ዘሎ ነገራት ንዓኹም ገይርዎ። ሰኸረ ለኩም ማ ፊ ሰማዋቲ ወማ ፊ ልኣርድ። ኣብ ሰማያት ዘሎ ኩሉ ነገራት ንዓኹም ከም ትጥቀሙሉ፣ ኣብ መሬት ዘሎ እውን ንዓኹም ከም ትጥቀሙሉ። እዚ ከዋኽብትን እዚ ወርሕን ጸሓይን ግመን ትሪኦ ዘለኻ ኣብ ልዕሌኻ ኣብ ሰማያት ንስኻ ከም ትጥቀመሉ ገይሩልካ ኣላህ ስብሓነ ወተዓላ። እነሆ እውን እዛ መሬት እዚኣ ማያ ይኹን፣ ዘርኣ ይኹን ፍርያታ ይኹን ንመን ገይርዎ? ንመን ኸሊቕዎ ኣላህ ስብሓነ ወተዓላ? ንዓኻ። ፈሁወ ሰኸረ ለኩም ማ ፊ ሰማዋቲ ወማ ፊ ልኣርድ ወኣስበغ ዓለይኩም ኒዓመሁ ዛሂረተን ወባጢና። እዚ ነገር እዚ ትርእይዎ ኣለኹም፣ ትፈልጥዎ ኣለኹም ማለት እዩ። ተረውነሁ ቢኣዕዩኒኩም ወተዕለሙነሁ፣ ብዓይንኹም ይኹን ብፍልጠትኩም ይኹን ብኣእምሮኹም ነዚ ነገር እዚ ትበጽሕዎ ዶ የለኹምን ኢኹም? ፈላህ ስብሓነ ወተዓላ ኣዕጣኩም ኩለ ዛሊክ፣ እዚ ኩሉ ሂቡኩም። እቲ ሽሻያት ናቱ ብግዳምኩም ይኹን፣ እቲ ናይ ግዳም ሽሻያት ይኹን፣ ዝረአ ብግዳም ነገር ወይ ከዓ ናይ ውሽጣዊ ሽሻያት እውን ኣላህ ስብሓነ ወተዓላ ሂቡኩም ማለት እዩ። ልኡኻን ልኢኹኩም፣ ሩሱል ልኢኹ ማለት እዩ። ክታብቲ ኣውሪዱልኩም ንኼር ንኢማን ዝመርሑኹም፣ ካብ መገዲ እከይ እውን ዘውፅኡኹም። እዚ ኩሉ ገይሩልኩም ኣላህ ስብሓነ ወተዓላ በብዓይነቱ ሽሻያት ንዕማ፣ ሰዋእን ሽሻይ ንኣካል፣ ናይ ኣካል ሽሻይ ዝብላዕ፣ ዝስተ፣ ዝልበስ ይኹን፣ ከምኡ እውን ናይ እምነት ሽሻይ። እቲ ዝዓበየ ንዕማ ሽሻይን እንታይ እዩ? ኩሉ ግዜ እቲ ኢማን ማለት እዩ። ፈላህ ስብሓነ ወተዓላ ምእንቲ ከይንኽሕድን ከይንጠፍእን ንመን ልኢኹልና? ልኡኻን ልኢኹልና ማለት እዩ። ክታብቲ እውን ኣውሪዱልና፣ ናብ ኼር ናብ ሰናይ ዝመርሑና። ፈላህ ስብሓነ ወተዓላ እዚ ኩሉ ሂቡኩም እንከሎ፣ ላኪን ሰባት እንታይ ይገብሩ ማለት እዩ? እዚ ኩሉ ኒዕማታት መሊእዎም እንከሎ፣ የጅሓዱነ ቢሃዚህ ኒዓም፣ ነዚ ኒዕማታት እዚ ይነጽጉ። ወሚን ናሲ መን ዩጃዲሉ ፊላሂ ነዚ ኩሉ ረኺቡ ከሎ እንደገና እንታይ ትረኽቦ ማለት እዩ? ይካታዕ። ጌና ኣብ ምንታይ እዩ ዝካታዕ? ኣልሓምዱሊላህ ክብል ዲኻ ዝካታዕ ትረኽቦ? ኣይኮነን። ኢነማ ነቲ ሓቂ ክነጽግ፣ ነቲ እምነት ክኣቢ ትረኽቦ ማለት እዩ። ንዕኡ እውን ይካታዕ። ፈዩጃዲሉ ብገይሪ ዕልም። እቲ ጅዳል ናቱ ወይ ከዓ እቲ ክትዕን እቲ ምስሕሓብን ናቱ እውን ኣብ መርትዖ ዝተመርኮሰ ኣይኮነን፣ ኣብ ጭብጢ ዝተመርኮሰ ኣይኮነን። ኢነማ ባዕሉ ብቤላ ቤለው ብጸኒሑና ብተባሂሉ ዝበሃል ብኡ ክካታዕ ትረኽቦ ማለት እዩ። ብገይሪ ዕልምን ወላ ሁደን ወላ ኪታብን ሙኒር። ካበይ ኣምጺእካያ እንተ ደኣ ኢልካዮ እዚኣ ደው ብል፣ ደው ተዘይበለ ድማ እንታይ ይብለካ? ቧ፣ ኣቦታትና፣ ኣያታትና፣ መሻይኽና፣ እከለን ፍላን፣ ፍላን ዶ እናበለ ሕጂ ናብ መን ይኸይድ ማለት እዩ? ናብ ጭብጢ ዘይብሉ ነገር ናብኡ የሕልፈካ ማለት እዩ። ላኪን ኣላህ ስብሓነ ወተዓላ ዘከር ሁና ብገይሪ ዕልም። ያኒ ክትካታዕ እንተ ደኣ ኮይንካ ኢማ ዕልሚ ክህሉ ኣለዎ ማለት እዩ። ዕልሚ ክበሃል እንከሎ፣ ፍልጠት ክበሃል እንከሎ ግዴታ ኣብ ጭቡጥ ነገር ዝተመርኮሰ ክኸውን ኣለዎ ማለት እዩ። ወላ ሁደን፣ ሁዳ ክህሉ ከሎ ከዓ ማለት እቲ ዘጽንሓልካ ካብ ኣንብያ ካብ ሩሱል ተሰምዐ ማለት እዩ። ካብቶም ንሓቂ ዝመርሑ ሰባት፣ ሓቂ ሒዞም ዝኸዱ ዑለማ፣ ፍሉጣት ዑለማ፣ እከለ ዓለም ከምዚ ኢሉ ክብል እንከሎ፣ ከምዚ ሓበሬታ ተዋሂቡ ክብል እንከሎ፣ ኢነማ ካብ ምንታይ መፅኡ ማለት እዩ? ካብ ዕልሚ፣ ካብ ሁዳ ዘለዎ፣ ካብ ብርሃን ዘለዎ። ወላ ኪታብን ሙኒር፣ ወይ ከዓ እንታይ ክህሉ ኣለዎ ማለት እዩ? ካብ ኪታብ መርትዖ፣ ኣላህ ስብሓነ ወተዓላ ኪታቡ ከምዚ ኢሉ እዩ ኢሉ ክጽንሕ ኣለዎ ማለት እዩ። ኢዘን ሃኡላ ላኪን እዞም ሰባት እዚኦም ክካትዑ ከለቶም ከሓቲ ካብዚ ኩሉ ባዶ እዮም ማለት እዩ። ዩጃድል እካታዕ ትረኽቦ፣ ላኪን ለይሰ ለሁ ዕልም፣ ላ ዕልሚ ፍልጠት የብሉ፣ ወላ እውን ሁዳ የብሉ፣ ወላ እውን ናብ ኸይር፣ ናብ ናይ ኸይር ነገር ዝሓዞ እውን የለን፣ ወላ እውን ኪታብ እውን ጭብጢ ነገር ዝሓዞ የብሉን። ለው ካነ መዓሁም ኪታብ ኣው ካነ መዓሁም ሁዳ ኣው ካነ መዓሁም ዕልም፣ እዚ ምተቐበልናዮም ነርና ማለት እዩ። ላኪን እዞም ሰባት እዚኦም፣ ዘብርህ ኪታብ ስለ ዘይብሎም፣ ጽሑፍ ነገር ኣላህ ስብሓነ ወተዓላ ስለ ዘይብሎም፣ እዞም ሰባት እዚኦም ሓቂ የብሎምን ማለት እዩ። ሊዛሊክ ኣላህ ስብሓነ ወተዓላ ይጠቕሶም ኣሎ ኣምጽእ ኣቢሉ፣ እዞም ዕልሚ ዘይብሎም፣ እዞም ብዘይ ዕልሚ ዝካትዑ መን እዮም? ወኢዛ ቂለ ለሁም ኢተቢዑ ማ ኣንዘለ ላህ፣ እንታይ እዮም ዝብሉ? ቃሉ በል ነተቢዑ ማ ወጀድና ዓለይሂ ኣባኣና። ንዑባ እዚኣ ትብል ዘላ ኣላህ ስብሓነ ወተዓላ ከምዚ ድብል ዘሎ ኪታብ ኣብ ቁርኣን ትብሎም፣ እንታይ ይብሉኻ? ላላ፣ እንታይ ኣፍሊጡካ ንስኻ? ጠይብ፣ እንታይ እዩ? ንሕና እቶም ኣቦታትና ዘጽንሑልና ንዑ ሒዝና ኢና ንኸይድ። ካብኡ ፈልከት ኢልና ኣይንወጽእን ኢና። ፈማ ዕንደሁም ሑጃ፣ ያዕኒ መርትዖን ጭብጥን የብሎምን፣ ኢላ ኢትባዕ ልኣባእ፣ ናይቶም ዝሓለፉን ኣቦታትናን ናይቶም ቀዳሞት ንዕኦም ሒዝና ኢና ንኸይድ። ወላህ ስብሓነ ወተዓላ ኣብ ሱረት ኣልበቀራ ዘኪሮም፣ ኣወለው ካነ ኣባኡሁም ላ ያዕቂሉነ ሸይአን ወላ የህተዱን። እቶም ኣቦታትካስ ምናልባሽ ተጋግዮም ይኾኑ፣ ኣይተማሃሩን ይኾኑ። ያኒ ሙጀረድ ኣቦ ኮይኑ ወይ ከዓ ኣቦ ሓጎ ኮይኑ ቅኑዕ ኣይገብሮን እዩ እዚ ነገር እዚ። ሰሒሕ፣ ያኒ ወዲ ሰብ ምናልባሽ ዓጢፋ ናቱ ነብኡ ነቶም ኣቦ ሓጎታቱን ከጋግዮም ኣይደልን እዩ። ላኪን እስኻ ኸሊክ ካብቶም ኣቦታትካ፣ ጠይብ፣ ሕና ናብ ነብስኻ ርኣያ። እዛ ነብስኻ እዚኣ ትጋገ ድያ ኣይትጋገይን? ክንደይ ጌጋ ፈጺምካ ኣለኻ? እሞ እዞም ደቅኻ ኣሰን ኣብቲ እስኻ ዝገበርካዮ ጌጋ ክወድቁ ትፈቱ? ኣይትፈቱን ኢኻ። እዘን ከምኡ ጌርካ ዘይትመዝኖም። እሞ እቶም ኣቦታትካስ ካባኻ እንታይ ፍልልይ ነይርዎም? ደይ ከማኻ እዮም። ያኒ ጌጋ ነይርዎም፣ ቅኑዕ ጽቡቕ ዝገብርዎ እውን ነይሩ ማለት እዩ። ላኪን መን እዩ ዝፈሊ ቅኑዕን ዘይቅኑዕን? ሃል ናይ ኣቦኻ ስለ ዝሰርሖ ድዩ እዚ ቅኑዕ ክትብሎ? ኣቦኻ ዘይሰርሖ ጌጋ፣ ኣቦኻ ዝፈጸሞ ኩሉ ቅኑዕ፣ ኣቦኻ ዘይፈጸሞን ዝነጸጎን ኩሉ ጌጋ። እዘን እቲ ሚዛን ኣቦኻ ድዩ ወይስ እቲ ሓቂ? እቲ ቁርኣን ድዩ ወይስ እቲ፣ ኣይዋ። ኢዘን ንሕና እቲ ሚዛን ዘለና ሕጂ እቲ ኪታብ ረቢ ማለት እዩ። እቲ ኣላህ ስብሓነ ወተዓላ ዝሃበና ዕልምን ፍልጠትን ዝቐሰምናዮ ካብ ኪታብ ረብን ካብ ሱና ነብን ንሱ እዩ ክኸውን ዘለዎ ማለት እዩ። ፈላህ ስብሓነ ወተዓላ የጠንቅቐና ኣሎ ማለት እዩ። ከምዚ ዓይነት እዚ መልሲ እዚ ናይ ኣቦታትና ዘጽንሑልና ንዕኡ ሒዝና ኢና ንኸይድ ዝብል እዚ ቅኑዕ መልሲ ኣይኮነን። ከም ጭብጢ እውን ኣይቁጸርን እዩ። ተቐባልነት የብሉን ኣብ ቅድሚ ኣላህ ስብሓነ ወተዓላ። ጽባሕ ንግሆ ኣላህ ስብሓነ ወተዓላ ስለምንታይ እዝን እዝን ገበናት ፈጺምካ ኣብዚ ናብዚ ተጋጊኻ እንተ ደኣ ኢሉካ፣ ኣንታ ረቢ እዚ ደኣ ኣቦይ እንዲ ጽንሑለይ እንተ ደኣ ኢልካዮ፣ ሃል ኣላህ ስብሓነ ወተዓላ ቅበለካ? ኣይቅበለካን እዩ። ኣላህ ስብሓነ ወተዓላ ነቲ ኣቦኻ ባዕሉ ክሓስቦ እዩ፣ ንዓኻ ድማ ንበይንኻ፣ ነቦኻ በይኑ ክሓስቦ እዩ፣ ነቶም ኣቦሓጎታትካ። ንስኻ ድማ ሒሳብካ ንበይኑ እዩ። ስለዚ ምስኦም ዘተኣሳስር የብልካን። ንስኻ ኣላህ ስብሓነ ወተዓላ ዓቕልን ኣእምሮን ሂቡካ እዩ። እቲ ዝወረደ ክታብ እውን ኣርእዩካ እዩ ኣላህ ስብሓነ ወተዓላ። እቶም ዝለኣኾም ኣንብያ እውን ኣፍሊጡካ እዩ። ስለዚ ነቶም ኣንብያ፣ ነቶም ኣላህ ስብሓነ ወተዓላ ዝለኣኾም ልኡኻን፣ ነቲ ኣላህ ስብሓነ ወተዓላ ዘውረዶ ክታብ ንዕኡ ተኸቲልካ ክትከይድ ኣለካ ማለት እዩ። ፈኢዘን ኣላህ ስብሓነ ወተዓላ እዞም ሰባት እዚኦም ተጋግዮም፣ በል ነተቢዑ ማ ወጀድና ዓለይሂ ኣባኣና ምስ በሉ፣ ኣላህ ስብሓነ ወተዓላ እዛ ኣያ እዚኣ ብምንታይ ኸቲምዋ ማለት እዩ? ኣወለው ካነ ሸይጣኑ የድዑሁም ኢላ ዓዛቢ ሰዒር። ማ ኣድራኩም፣ ኣቦታትካስ መገዲ ሸይጣን እዮም ተኸቲሎም ወይስ መገዲ ረቢ ተኸቲሎም ይኸዱ ነይሮም? እሞ ነቶም ኣቦታትካ ንኣብነት እዞም ሸይጣን ኣታሊልዎም ነይሩ ተኾይኑ፣ ኣነስ ኣቦታተይ ካብ ሸይጣን ኣታለሎም፣ ኣነ እውን ምስኦም ክታለል እየ ክትብል የብልካን። فالله سبحانه وتعالى يذكرك، أولو كان الشيطان يدعوهم إلى عذاب السعير። ነቶም ኣቦታትካ ሸይጣን ኣጥፊእዎም ነይሩ እንተኾይኑ፣ ሸይጣን ኣታሊልዎም ነይሩ እንተኾይኑ፣ ናብ መገዲ ጀሃነም መሪሕዎም ነይሩ እንተኾይኑ፣ ኣነ እውን ምስኦም ተመሪሐ ኸይድ ክትብል የብልካን ማለት እዩ። ፈኢዘን ኣላህ ስብሓነ ወተዓላ የጠንቅቐና ኣሎ ማለት እዩ። ካብዚ ጥፍኣት እዚ ክንጥንቀቕ ኣለና። በቶም ናይ ኣቦታትና ስራሕ ንዕኡ ጥራይ ተመርኲስና ክንከይድ የብልናን። እታ ሓቂ ሓቂ እያ፣ እታ ጌጋ ኸኣ ጌጋ እያ። ኣቦታትና ይፈጽምዋ ኣይፈጽምዋ ብዘየገድስ፣ ንሶም ኣብ ቅኑዕ ነይሮም ኣብ ቅኑዕ ኣይነበሩን፣ ኣላህ ስብሓነ ወተዓላ ክሓስቦም እዩ። ስለዚ ካብዚ መልሲ እዚ ኩሉ ግዜ ክንጥንቀቕ ኣለና። መጥፍኢ ዝኾነ መልሲ ስለ ዝኾነ፣ ጭብጢ ዘይብሉ፣ ሓቂ ዘይብሉ መልሲ ስለ ዝኾነ። ثم يقول الله سبحانه وتعالى: ومن يسلم وجهه إلى الله وهو محسن فقد استمسك بالعروة الوثقى وإلى الله عاقبة الأمور። እዚ እቲ ዘድሊ ማለት እዩ። ኣብ ክንዲ እዝስ ጸኒሑና እዩ፣ እዝስ ገለ እናበልካ ነብስኻ ተታልል፣ እንታይ ክትገብር እዩ ዘለካ? ናብ ጎይታ ናብ ኣላህ ስብሓነሁ ወተዓላ ኢድካ ክትህብ ኣለካ። ንጎይታ ንኣላህ ስብሓነሁ ወተዓላ ብንጽህና ንዕኡ መገዲ ናቱ ክትቅበል ኣለካ። فتخلص لله سبحانه وتعالى. ومن يسلم وجهه، قالوا أي ومن يخلص وجهه لله. ሙኽልስ ኮንካ፣ ነጺህካ፣ ጸሪኻ፣ ካብቲ ናይ ሽርክ ጉዳይ ካብኡ ርሒቕካ ንሓደ ጎይታኻ ንዕኡ ከተምልኽ እንከለኻ ንሱ እዩ ዘድሊ ማለት እዩ። ومن يسلم وجهه إلى الله وهو محسن። والإحسان እንታይ ኢሎም ማለት እዩ? أي وهو محسن، أي محسن في عمله باتباع ما أمر الله سبحانه وتعالى። እቲ ኢኽላስ ተባሂሉ ዘሎ ኣብቲ መጀመርያ ንጎይታ እስትስላም፣ ንጎይታ ኣስተስሊምካ፣ ኢድካ ሂብካ፣ ነጺህካ ንጎይታ ኣላህ ስብሓነሁ ወተዓላ እምነትካ ንዕኡ ጌርካ፣ እቲ ተግባራትካ ኸኣ ኢሕሳን ዘለዎ ተግባር። ኢሕሳን ክበሃል እንከሎ ከምቲ ኣላህ ስብሓነሁ ወተዓላ ዝኣዘዘካን ነቢ ሙሓመድ ሰለላሁ ዐለይሂ ወሰለም ዝሓበረካን ንዕኡ ክትክተል እንከለኻ፣ እዚ እዩ እቲ ኢሕሳን ዝበሃል። وقيل الإحسان أن تعبد الله كأنك تراه، فإن لم تكن تراه فإنه يراك። فإذن وهو محسن በዚ ፈሲሮሞ ማለት እዩ፣ الإيمان والعمل الصالح። ወይ ከኣ وهو محسن، قال وهو محسن إلى الناس ويحسن إلى الخير ማለት እቲ ኢሕሳን ዝበሃል እውን ንሰብ ኢሕሳን ዝገብር፣ ንሰብ ሰናይ ዝገብር ኢሎም እውን ዑለማ ፈሲሮሞ ማለት እዩ። ዝኾነ ኮይኑ እቲ ዘድሊ ዘሎ ቀዳማይ ነገር ኢኽላስ ክህሉ ኣለዎ፣ ንጽህና ንጎይታ ንሓደ ኣላህ ስብሓነሁ ወተዓላ ኣምልኾትካ ኣላህ ስብሓነሁ ወተዓላ እውን ጎይታኻ ከም ምዃኑ ንዕኡ ኣሚንካ ንዕኡ ክትፍጽም፣ ብድሕሪኡ ድማ እቲ ተግባራትካ ሰናይ ተግባር፣ ረቢ ዝፈትዎ ተግባር፣ ነቲ ናይ ነቢ ሙሓመድ ሰለላሁ ዐለይሂ ወሰለም ተኸቲልካ ከምቲ ነቢና ሙሓመድ ሰለላሁ ዐለይሂ ወሰለም ዝሓበሮ ጌርካ ክትቅጽል እንከለኻ፣ እዚ እቲ ኢሕሳን ዝበሃል ማለት እዩ። እዚ እንተ ደኣ ጌርካ፣ يقول الله سبحانه وتعالى: فقد استمسك بالعروة الوثقى። ነታ ቀንዲ፣ ነታ ሓቂ ሒዝካያ ማለት ኢኻ። ነቲ ኣላህ ስብሓነሁ ወተዓላ ዝሃበካ ቃል እውን ንዕኡ ቀጥ ኣቢልካ ሒዝካያ ኣለኻ ማለት እዩ። فالله سبحانه وتعالى በቲ ዝኣተወልካ ቃል ብኡ ክህበካ እዩ፣ እቲ ዝኣተወልካ ቃል ኣይክጠልመካን እዩ። وإلى الله عاقبة الأمور። እቲ ናይ መጨረሽታን መደምደምታን ናይ ኩሉ ነገራት እውን ንመን እዩ? ንኣላህ ስብሓነሁ ወተዓላ እዩ። እንሻላ ተዓላ ድሕሪ ኣዛን ንምልእ። ባረከላሁ ፊኩም። ዓለይኩም ሰላም። الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. أشهد أن محمدا رسول الله. حي على الصلاة. حي على الصلاة. حي على الفلاح. حي على الفلاح. الله أكبر، الله أكبر. لا إله إلا الله. فالله سبحانه وتعالى ኣብዛ ኣያ እዚኣ እውን ومن كفر فلا يحزنك كفره ኢሉ ይቕፅል ማለት እዩ። ማለት እቶም ሰብ ኢማን ኢማን መሪፆም ክኸዱ ከለዉ፣ እቶም ሰብ ክሕደት እውን ኣብዮም ኣብ ክሕደቶም ክቕፅሉ ከለዉ፣ ያ ሙሓመድ፣ እዞም ዝኽሕዱ ዘለዉ ከጉሁኻ የብሎምን፣ ብዛዕባኦም እውን ብዙሕ ኣይትሸገር ኢኻ። ምኽንያቱ እዞም ሰባት እዚኦም ባዕሎም እዮም ንክሕደት መሪፆም። ፅባሕ እውን ናብ ጎይታ ናብ ኣላህ ስብሓነሁ ወተዓላ ክምለሱ እዮም። እቲ ኩሉ ዝገብርዎ ዝነበሩ እውን ኣላህ ስብሓነሁ ወተዓላ ኣኪብዎ ክፀንሕ እዩ። إلينا مرجعهم فننبئهم بما عملوا። ኣላህ ስብሓነሁ ወተዓላ በቲ ዝገብርዎ ዘለዉ ገበናት ኩሉ ይፈልጦ ስለ ዝኾነ፣ ነዚ ኩሉ ጸብጺቡ፣ ኣኪቡ፣ ኣኻኺብዎ ክጸንሕ እዩ። ወላህ ስብሓነሁ ወተዓላ ካብኡ ዝሕባእ ነገር የለን። إن الله عليم بذات الصدور። ኣላህ ስብሓነሁ ወተዓላ ኣይኮነን ዶ እዞም ከሓድቲ ብመልሓሶም ዝብልዎ ዘለዉ ወይ ከዓ ብተግባሮም ዝፍጽምዎ ዘለዉ ዘይኮነስ፣ እቲ ኣብ ልብኻ ዘሎ ኩሉ፣ ኣብቲ ውሽጢ ልቦም ሓቢኦሞ ዘለዉ ኣላህ ስብሓነሁ ወተዓላ ይፈልጦ እዩ። ካብኡ፣ ካብ ኣላህ ስብሓነሁ ወተዓላ ዝሕባእ ነገር የለን፣ ዝሕባእ እውን ኣይኮነን። فإذا كان ኣላህ ስብሓነሁ ወተዓላ እቲ ኣብ ልቢ ሰብ ዘሎ ዝፈልጦ ካብ ኮነ፣ እቲ ዝገብርዎ ዘለዉ ገበናት፣ እቲ ንዓኻ ዝምልስዎ ዘለዉ፣ ነቲ ሓቂ ዝነጽግዎ ዘለዉ ኩሉ ይፈልጦ ኣሎ። እሞ በዚ ነገር እዚ ነፍስኻ ንዓኻ ኣይትሸገር ኢኻ። ስለምንታይ ኣብዮምኒ፣ ስለምንታይ ንሓቂ ዘይተቐበልዎ ኢልካ እውን ነብስኻ ኣይተሸግራ ኢኻ። فلا يحزنك كفرهم። لأن እዞም ሰባት እዚኦም ኸላስ ነቲ ሓቂ ኣብዮሞ እዮም። ወላህ ስብሓነሁ ወተዓላ እውን ክሕደት ከቲቡሎም እዩ። ነቲ ኣብ ሓቂ ዘሎ ሰብ ንዕኡ ደኣ ተገደሰሉ ኢኻ። إن الله عليم بذات الصدور فلا يخفى عليه شيء። እዞም ሰባት እዚኦም እውን ኣላህ ስብሓነሁ ወተዓላ يقول نمتعهم قليلا። እወ ኣብ ኣዱንያ ክጸንሑ እዮም። ተን ኣላህ ስብሓነሁ ወተዓላ ዝኸተበሎም ዕድመ ክቕጽልዎ ድዮም? ኣብ ኣዱንያ ክነብሩ እዮም። ላኪን እዛ ኣዱንያ እዚኣ ወላ ነዊሕ ዕድመ ይወሃቡ ደኣ እምበር፣ እንታይ እያ ክትቁጸር? እንታይ ኣብ ቅድሚ የውም ልቅያማ እንታይ ዓይነት እያ እዛ ኣዱንያ እዚኣ? ብጣዕሚ ፋኒ ስለ ዝኾነት ብጣዕሚ ውሕድቲ እያ። فلذلك الله سبحانه وتعالى قال نمتعهم قليلا። ወላ 100 ዓመት፣ 200 ዓመት ይንበር፣ ወላ 1000 ዓመት ተነበረ እዛ ዱንያ እዚኣ እንታይ ፋይዳ ኣለዋ? ኣብ መጨረሻ ክትውድእ ስለ ዝኾነት፣ ፈህያ ብንስባ ነቲ ኣብ የውም ኣልቅያማ ዘሎ ኒዕማን ሽሻይን እንታይ እያ? ብጣዕሚ ውሕድቲ እያ። ፈላህ ስብሓነ ወተዓላ እዞም ከሓድቲ እዚኦም ተረኺቦሞ ዘለዉ ኒዕማን ሽሻይን እንተ ደኣ ኮይኑ ኣብዚ ዱንያ እዚ፣ ኣላህ ስብሓነ ወተዓላ ንሒደት ንውሑዳት መዓልታት እዩ ክህቦም። ثم نضطرهم إلى عذاب غليظ። نضطرهم أي نلجئهم። ያዕኒ፣ ዓለይኩም ሰላም። ከይፈተዉ ኣብ ምንታይ ከእትዎም ማለት እዩ? ኣላህ ስብሓነ ወተዓላ ንጀሃነም ከእትዎም እዩ። ብድልየቶም ኣይኮነን፣ ወላ እውን ምርጫ የብሎምን ሽዑ። فيضطرهم الله سبحانه وتعالى ከይፈተዉ ናብ ምንታይ ከእትዎም እዩ? ናብቲ ከቢድ ዝኾነ ዓዛብ፣ ናብቲ ከቢድ ዝኾነ ስቓይ ኣላህ ስብሓነ ወተዓላ ወዲ ሰብ ክኽእሎ ዘይክእል ስቓይ ናብኡ ከእትዎም እዩ ኣላህ ስብሓነ ወተዓላ። إن الذين يفترون على الله الكذب لا يفلحون متاع في الدنيا ثم إلينا مرجعهم ثم نذيقهم العذاب الشديد بما كانوا يكفرون ይብል ኣላህ ስብሓነ ወተዓላ ኣብ ሱረት ዩኑስ ኣያ 69 70 ማለት እዩ። እነሀ ኣብዘን ኣያ ክልተ እዚአን ኣብ 69 70 እውን ልክዕ ነዚኣ ሎም መዓልቲ ወይ ከዓ ነዛ ኣያ እዚኣ ናይ ሱረት ሉቕማን ትመስል እውን ኣላህ ስብሓነ ወተዓላ እቶም ከሓድቲ ኣላህ ስብሓነ ወተዓላ ኣብዛ ዱንያ እዚኣ ንግዚኡ ክነብሩ ከም ምዃኖም፣ ንግዚኡ እውን ክምትዑን ክድሰቱላን እዮም፣ ክነብርዋን እዮም። ላኪን ኣብ መጨረሻ ኣላህ ስብሓነ ወተዓላ ነዞም ሰባት እዚኦም ሓያል ዝኾነ ስቓይ፣ ሓያል ዝኾነ መቕጻዕቲ ከም ዘዳልወሎም እነሀ ኣላህ ስብሓነ ወተዓላ ገሊጹልና ማለት እዩ። ናይ ሎም መዓልቲ ደርስና በዚ ይድምደም። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا ويزيدنا علما، والحمد لله على كل حال، وصلى الله على نبينا محمد وعلى آله وصحبه وسلم أجمعين.